إيرتران نانيبيان مسأرة وانش عالم كل تشان أسران كل تن دحرين الدقائق أبصاري ماسمرة كجمريو أزقت مزي أنت خوونيو مسها قرأت كانت دحرنا وحوان نبدو درزي مملاسون تكنيكاون تاكتيكاون كمود محافظ شاريتهم زهونا كيلا تاتكو سوغري أبتقالو قديم أسلطاني أتو برهان رزلا كمود ما قديم مكر ويدما تتقاطاي معاشو برهيو حراي عدماتنا أزي مسكنكم أقرأت كانت إرترا دحرنا وحوان نبزي مساري ولدرات ساتف زلا سلازي محافظ شوي ناي إرترا ناكو سوغري كوتات كما إرترا بالناس كان جمر بقى مجمرا نسعدل سيسحب قلنا بلا مسكرة كالبالي لغن تزبل كاد حرنا وحوان أقراويت كانتا وحسا قريها بإرترا مجمرا صلوا يقولون كنا بالله ينخلينا مغنياتهم وحيزيتا طويلة سرزنا برد كحد ساخئلين تقونا نحنا حد نقر حجزهم كل عنازر عنا يم أبصعوه وددر سلزنا برو أبزنا يزوا مأكل زكايد وددر ناي شامبيونا كلنا أبصعوه وددر سلزنا برو عزيهم دقيمهم نيروم إلا خنزارة باين خلينا مغنياتو أب وددر نيروم يوم حق استغاق بدقمت يوم لهم يبهالوا له سلزي زي نزعجي بحدش مركز كل حزب مليو زلو بزي عقيبهم خوديهم زبل قمت لنا رأي معشو الرأي مبار هقراويت كانت إرترا كنت نفوتو نوع وانا أبو وددر هقراوت أوتايت أنحتن جن أبز قرب أوانات كأهم زرعنا ناي معزلنا قطمات ناي تحت 10 شعاتة 10 عامة رينا نيرنا قرب حق زاقلي تركا كم هقراوت أوتان حرصايت كات بقعد ناي تتصاوت خان أبز علي زديد حجي لز أوتازي نالوات ميزانا وخون قيلي زبل قمت علن هقرأت كانت أنا نبي أب وانش أفريقيا رينا هنا هقرأت كانت حنت قلت راح يتوتة يكون مبر أبتن أبدو أفريقيا زركبة هقرأت تلاويت ناقونة تمثل هقرأت كانت أنت عنت تكنيكاون تاكتيكاون ديسيبليني هلو الكا تقمت أتوبرهنا مجمريا بأفريقيا وانش تساتفا ممتعات راي حدا عاد رجع ويقمز وهو باقي عن تايل كات قمتات خيرقة قال أي نقدر أبدو أفريقيا بتتقاس لزلاق مدو هو يمزلو كابوز قسمته لمدو غلو غيليو قلل لنا بدو أفريقيا بزنا أفريقيا وانش حنت قلت رايس لزقتوتي لنا تحط قمت كنا باين غلينا صوتات أب حدا وان من المات كابشعو لمدو وسيدو ما وانا مسحجي دحر نوح جزي نقط ما مهلاونا تاريخنا ونيردهم سلزقنا مورال جيرهم كموتو سلزقولو بقليل كن قمتو باين غلينا مغنياتو أكبابي أمسي مستن حيالات قانتاب تهاجرات زلوا أبو زلوا تصيدهم أفريقيا وانش سلز حلفو بمن حماقات يوم ويكا كنبدهم نغلينا ميتغون سعرومنا قليل كان قتبل زغل كل كان قرات بوزح له جي قبل يشتي كان تاجرنا خن قمتاي بلنا انا كان تاي قمت ليره مزن تحوتات كان تاي هنا قد ودب زقبانا زبلكم رؤيتاتنا حزبي متنيرو ناميبيا كنا بافريقيا وانجا تساتف زنبرت كم مخانا متن نعانا كخبدنا يغلي انت خونا كم تاع قديمه عن تبيز وركوها نانا تتاوتي مزوم قبل قمت يمم زلو حقستي اوددر مس منوارهم حدش سنتينت بسم الله مزغلو سفي حزبي اب قمت غيرهم كمزي اب قعسو اجري اباهلا دقفتي نايتهم تتاوتي 10 سلسته مبل 10 تقلت خوينهم مزوم تتاوت زلو خويني يسمعونتهم تتاوت سلازبال تدقف بمولو تدانا بتتاوتنا متيو زلوتي زي كيرولو مغنيات يلا نبل الرأي معاشو اسكا مسز نبركا قديم تموكرون ويلمدي هاجرات افريقيا ابزح جوانون ودروانج افريقيا تعذب كاغا تحت 15 عامتون ريخاغا وددرات كما يكنقطو ميلكا تقمت انتاي كخوني لكا تقمت زن 45 دقائق حراي زيوم اب كباب دو افريقيا زركو هاجرات قرب كعسو فتنت اللهم قلبتون اللهم حجي نحنا امني اير كعسو كبلصنا خولهم حجي ست بيس زيناي كورنع بوليسينيتات حدغنياتات برسي حدغنياتات كال كاونتر كا غويت سلازغونو اب كمز خنطقولو مالنا نبر نحنا اندحر نفعنا نصوت اقلطفنا ناي معباس تقوللو مغنيات نتاير ايلو مدون اقلطفنا اندحر صاينا اتليست 15 دقيقه و 20 دقيقه جول كنا مزكم كنكل علينا اذا اندحر كاينو نابرا حنا كنقيرو اينا زبل قمت علينا راي اتو برهان رزنه أسلطان لمسجد إفرايم حجي كاب وصاي زمصو شديشه تصاوتي زخونو اب حقفور كبلو كما سلطان يكسب كندي بداهي كخونو نزا سلطان زي مسنوح نوعم نات تصوتهم زمرايو ابوتا سلطان كوين كاتريو خلقا ازي يخبي نغير يزي
ريخايم زي تفلت تتاوتي مزم تقرب كايم زلغا تتاوتن وددر قريب كان دهلقا حدا معلت قلت معلت قتر فقولون وددر حدث تتاوتي متينا الكاننا ان كان تيلومغا كيف دكا خمس غير لصورين وانا سلطاني كوننسي نمان نمتراسب ردو يزي حدا مسخات انيحهم اواهيت كايم بوتو ما فديتكا يمانهم مزقامهم زلو تتاوت خمس وهادو غيركا كمي غيروم ناوغولكم بصحهم زلوهم كمي غيروم ناي بحبار كتكون كالا خلونكم زلوهم مسوم ابو حويس كان در ازي لما ميتكايهم عمو وداتا لك خمس دقافن اسلطانن حدا خون مالت مخنيات بحنسينا نريهم زلنا كمان يدريهم زلهم انت خوين مالت كشغرو يمنا نموهاد سلازم فلوطات زلو نعمنت كم تبهينوك زبال بروفيشنال تزاوتا يسب زي ما تيخاق تزاوتو بزح حدا بوتا نوع خدليلو تزقمكا نغير ايكونن كيلا سل بوغيس نعمنت بروفيشنال تزاوتي زغون حد قيدهم زغون سيستم كالتيفوم نبيدهم تزاوتو زغوليهم حجي نحنا كن مزوم زلونا تزاوتي مز بروفيشنال تزاوتا يزلو مرددا كمي كمسلالو غيزي قواب نيرو زبل قمت يزلني عالم سجدس غيزي قواب نيرو ابزا بوتا زيا حجي نعوم وهات كتكبدو تخيلا الى حسب وغني معاشو بروفيشنال تصاوتي ابغون خان تدا هلم كساب كندي نايسنا لبونا تر وي دما حيلي بكلكا تغمت هو بروفيشنال تصاوتي اب اكاديمي تمسرحي يزوت حجي كله عينت طببات اتناتكا فورميشنات تصاوتا طراي ممرحي غاتبو امبر ابيناي فيلد لو ابيناي بوزيشنالو ازنيعو سلدصات ازي حغازي حجي زون بروفيشنالات مصيم زلو حغز يمزبل قربت غيزه معصار كن امو هادم صدم كيفطر يسغاكا حراي خبركم تعزبتي كلتين هاجران غانتاتات اب ميدا نامتاو يركبالو بهاجرا مزمورا بيلن نابطوتا كحلفين نابتي غيزاو ستوديونا نغا ميكيلا كمول ماناتنا يدركبولو يمحلالفكم بروح مكتتال Komisioner Ambassador General Thailand Presiden Federation Council Era Abdul Sabahan Aman Persamaan Federation Persaudaraan Namibia Mr. Siren Namibia Menadu. Now we kindly invite our honorable guests, Ambassadors in the Executive Commission of Culture and Sport, Mr. Cyril Namibia Football Federation Executive Committee, and President of the Asian Football Federation, Mr. Isia Sabahan. ሰማያዊ ማሊያ ዞኔ ሀገራዊት ጋንታ በወሶ እግሪ ናሚቢያ The footballers wearing the blue jersey are from the Namibian national team.
ካፍለስላት ናዘላ ጋንታ ኩዕሶ እግሪ ኤርትራ ወራን ሃገራዊ ጋንታ ኩዕሶ እግሪ Ladies and gentlemen, let us all stand up for the national anthem. ካፍለስሉ ሃገራዊ መዝሙር ናይ ናሚብያ ዝዝመር እዩ Following is the Eritrean national anthem.
ዋንጫ ዓለም 2022 ኖ ከም ትሪኦ ዘለኹም ጀሚሩሎ ምሳና ወይካ ብሓባር ኮይና ነዚ ጾታ እዚ ክንትንትን ርእቶታት ክንምካ ሰለስተ ሰባት ብሓባር ሓቢርና ኣለና ናትናኤል ዘሚካኤል ሚካኤል ሓድጉ ከም ድማ ነጋ ወልደ ጊዮርጊስ ኣጋይሽን ቋዕ ብድሓን መጻኹም ክብረት ሃበለይ ሕራይ እስኪ ናይ እዚ ጾታ ጀሚሩሎ ድሮ እስከ ነጋ ከመይና ክንሪኣ መጋጥምትና ሃገራት ጋንታ ናሚብያ كم تقتلوا صناعة هجرات جانتا ناميبيا مصاري قدمه مصاري وانچ عالم بإرترا مصيا لا ناميبيا اب زحلفه ورح سنه اب وانچ افريقيا ساتيفاني راين تخونه ግን ከም ምድባ ዝኾነ ነጥብ ኸያዋለት ያ ናብዚ መጽያ ዘላ እዚ ይኹን እምበር ኣብ ዝሓለፈ ሓምለ ናይ ቻን መጻሪ ንኮሞሮስ ብድምር ውጽኢት 2-0 ስዒራ ናብ ዝቕጽል ዙር ሓሊፋ ዘላ ሃገራዊት ጋንታ ስለዚ ብመንጽር ኤርትራ ክንሪኣ ከለና ዝሓሸ ልምድን ተመክሮ ዘለዎ ሃገራዊት ጋንታ ክንብላ ንኽእልና እዚ ይኹን እምበር ሃገራዊት ጋንታ ኤርትራ ዝበዝሕ ግዜ ኣብ ሜዳ ተሳዒራ ስለ ዝፈልጥ ሎሚ ላዕለዋይ ኢድ ሒዛ ዘድሊ ነጥቢ ኣኪባኹም ትወፅእ ተስፋ ኣለኒ ምናልባሽ ድንጉልና ስለ ጀመርና ሚካኤል ሓድጉ ንተዓዘብቲ ኣሰላልፋ ሃገራዊት ጋንታ እንተገለጽናሎም ጽቡቕ መሰኒ هراي بوغن هاجرايت غانتا إيرترا حلا ولدات كبرم سولومون مسمر مكلخال روبيل تسفا ميكائيل هينوك غويتوم يوناس سليمان هيرمون فساي أبي سولوم تعمزجي إزانا يوهانس كاب دجز مسألة بروفيشنال تسعاتي فيلمون تعمزجي أبي العبازجي السي تسفاي كومون علي سليمان نايك إحبارات كاتي حيزا وريدالا بوغن هاجرايت غانتا ناميبيا حلا ولدات كازابا ليودو تيبال تخلاخلتي لومباردي تيبارس خالي تخلاخلي هوراب كيري كاجوا كريس بيتروس أبروس باباما مارين ستيفن ويلي هوتو ديون شالولو بيتروس زي حلقة غانتاي أتكعينتا غانتا كاماتو مباجا وصل 14 ماليا لبيسو أم مسور متكعد سليف زولو ناي أبال هاجرايت غانتا ناميبيا استسعات هاي زيز حلفة أب ورحي سنة أب قبت استخيدة وانش أفريقيا نتا أنكو مملسيت ناجرايت غانتا شوتو أب لعلا أفيريكوس زمز قوة تسعات هاي سلازي ناب تصوتا ሕራይ ነዚ ጾወታ እዚ ከምዚ ክትሪኦ ጽናሕካ ብወገን ክልቴን ጋንታታት ወይ ከዓ ኣውሪዶኖ ዘላት ጻወቲና ክንርኢ ጸኒሕና እስኪ ናትናኤል ዝሓለፈ ሰሙን እዚ ስታዲየም ኣስመራ ሓደ ዓብ ዝኾነ ውድድራት ከእንግዲ ቀኒ ውድድራት ሴካፋ 2019 ትሕቲ 15 ዓመት እስኪ ምስኡ ብምንጻር እዚ ናይ ደገፍ ናይ ህዝቢ ምላስ ናይ ስታዲየም ስከስኻ ከመይ ትሪኦ ኣዝዩ ፍሉይ ዘሎ ብጣዕሚ ደስ ዝብለካ ከምቲ ናይ ዝሓለፈ ዓመታት ዝነበረ ዝተኻየደ ፀወታታት እዩ ዘሎ ብፍሉይ ድማ ደሚቑሎ እቲ ስታዲየም ልዕሊ ኩሉ ድማ እቲ ህዝቢ ወፂ ኢሉ ክትሪኦ ከለኻ ፍሉይ ድምቀት ይበካ ሕራይ ክብራት ተዓዘብቲ ከምዚ ትሪእዎ ዘለኹም ሃገራዊት ጋንታ ኤርትራ ፀቕጢ እናፈጠረት ኣብ ልዕሊ ናሚብያ ፀቕጢ እናፈጠረት እያ ዘላ እስኪ ነጋ ከመይ ትሪኦ እዚ ዮናስ ሰሎሞን ናይ ኤርትራ ቀዳመይቲ ኩርናዕ ሰዲድዋ እዚ ጽبوت عدل أمريكا هجرات كانت إيرترا خم جمرة كم عين سلتي زواتا سقط فتيركا أميرها عوض إسكام موسى سلزي زحزات زلات صوتا يوات أي بوخا هتقصر الله بفلاي كم تقول لك زين ولا بمسمر زلا أخا وعساسنا وتكعتي بتلقى جامه تكمل الله نزونا ما كل ميدا خم بعروبي التسفا ميكائيل نتي عمام كسرحوز زغول تتعاص لزلو أقداسن كسجر زي بقولوا عدلي نحن لون نخل سلازي هاجرايت غانتا إيرترا لعلوا إيه هزالا منالباش أو كلمة علي سليمان نايك إحبارن هنا قويتهم كابشورن زمت بروفيشنال صوتين أقدي ما استزلا عود حزها توت منتنايو حجي هاجرايت غانتا ناميبيا ሕራይ ከምዚ ክትገልጾ ጽናዕካ ሃገራዊት ጋንታ ኤርትራ ብዝተፈላለየ ውድድራት ካብ ተካይዶ እቲ ቀንዲ ትልልየሉ ወይ ከዓ ትናታ ድኹም ጎኒ ንብሎ መስመር መጥቃዕቲ እዩ ምስቲ ነዚ ውድድር እዚ ድሕሪ ነዊሕ እዋን ምምላሳ እስከ ከመይ ኣላ ክትብላ ትኽእል ካብ ትዕዝብትኻ እንታይ መስሊካ ሃገራዊት ጋንታ ኤርትራ ሕጂ ዓባይ ሃገራዊት ጋንታ ድሕሪ ምስ ቦትስዋና ቅድሚ 2 ዓመት ንስውን ዋንጫ ዓለም መጻሪ ነይሩ ስታዲየም زين عباي هاجرايت غانتا انغدوت ايغبرن حجيغن دحرنا وح غزي نصوتا زمنغدا نتي ستاديوم حدا عبي كسايو نتعذبتون حدا تسفان مورال انتوغنا تحت 10 عامت كل ثلاثه محزنه توصوتا كايدا نيرا زوج تصوتون تحت 10 كم بعد روبيل كم بعد علي سليمان ابالات تحت 10 عامتهم ناي سيكافا وددرون بعلو نزا عباي هاجرايت غانتا حدا حيل الموقت نفتيرو سلازي خي نبره سلازي هاجرايت غانتا تغايشو لابنت يلن ክብራት ዓዘብቲ ከምዚ ትሪእዎ ዘለኹም ሃገራዊት ጋንታ ናሚብያ ብናይ ክንፊ ናብ ልዳት ኤርትራ ክትፅግዓ ፀኒሓ ማእከላይ ዳኛኻ ቅላዕ መቕፃዕቲ ንናሚብያ ሂብሎ ሃገራዊት ጋንታ ኤርትራ ኣብ ከምዚ ዓበይቲ ውድድራት ነጋ ኣብ ናይ ኣፍሪቃ ይኹን ዝተፈላለዩ ናይ ምሕዝነት ዘካየደቶ እስኪ ካብ ድሕሪት ተበጊስካ ከመይ ነይሩ ትናታ ኩነታት ክሳብ ሕጂ ዘላቶ ብዝርዝር ምባል ንተዓዘብቲ መብሪ ክትበለይ
مزي حجي تكايدو زلان وانش عالم قدم مصاري إيرترا كم أول فيفا أنا مجمرة جزء من نيجيريا تي عند الرقيباتو أب استادي ماسمرا 0-0 خو تخلص أب دندن يرصوتا أب نيجيريا ليغوس أب زغد لجن 4-0 صايتهم تاع سعيرهم أب كل تي أجري إيرترا خبطو درواتيا دحري ونخلتش شدشن وانش عالم مصاري مالتي إيرترا مس سوداني بس حوانيرو بسودانون بدمر وسيت 3-1 سعيرا واتيا أب زغد العمتون مس رواندا بس حوا أب رواندا كيغالي إيرترا 3-1 سعر كلا أو ستادي ماسمرا كن حدا بحال السعيرة كابتو درواتيا كم زا قديم نازل لنا كنت مخلت عامتن مس بوتسوانا خصوت كلا أبزي ستادي مزي كلتا بزيرو سعر كلا بمزنا أب بوتسوانا غابوروني مالتي وانا ختما 3-1 سعيرة كابتو درواتيا حجون خلتشحن 20 كلتن قطر تدالو وانش عالم ناي قدمه مصاري صوتاي كاير سلازلو نتز نبر حما تاريخ ناي قدمه مصاري سغيرا نابتي مصاري كتاتو تسفاناي كلناي بتم زلو تصاوتون لعل امنت غيرا وفيرا زلا إيرترا سلازي انتايو إيرترا حجي ابز ميدازي جول كاتوا يبلون بالتغالب متن لعل خلت بزيرو عوتات مزغيبا ناب زغصل دحر 7 معلتي اب ناميبيا وانا ختما ناميبيا ويندو كاب زكير صوتا مورالا بريخا زحشه وصيتن زحد ريكرن حيزات كيد الله سلازي اقديمهم سالم سجت افريم اسلطان هاغراي غانتا إيرترا بتليفون تراخيبن يري نزخ غبرو مخانون برسته امانت نغيرني ጽቡቕ ናትናኤል ኤርትራ ኣብዚ ውድድር እዚ ኣብ ውሽጢ ዓዲ ዝፃወቱ ተፃወቱ ጥራይ ደይኮነት እንኮላይ ኣብ ወፃኢ ሃገር ዝፃወቱ ፕሮፌሽናል ተፃወቲ ተወኪላ ነዚ ውድድር እዚ ተካይዶላ እስከ እቶም ናይ ውሽጢ ዓዲ ተፃወቱ ዘለዉ ካብዚ ነገር እንታዮም ተረባሕቲ ዝኾኑ ሕራይ ሚካኤል የቐኒለይ ምክንያቱ እቲ ዝበዝሐ ኩሉ ግዜ ከም ንሪኦ ተፃወትኻ ኣብ ሃገር ካፊኻ ናብ ካልእ ደረጃ ክትበፅሕ ከለኻ ክትሪኦም ከለኻ ኣዝዩ ዓብ ነገር እዩ በዚ መሰረት እውን እዞምና ህና ኣብ ውሽጢ ዓድና ዘለዉ ተፃወቲ ኣዝዩ ፍሉይ ረብሓ ኣለዎም ምክንያቱ ንሃገሮም ከፀውዑ ከስምዩ ይኽእሉ እዮም ካብኡ ሓሊፎም እውን ንነብሶም እውን ክኾኑ እዮም ዝብል ኣተሓሳስባ ኣለኒ ራይ ነጋ ኣብዚኣ ተወሳኺ እንተልዩ ምክንያቱ ምስቲ እታ ሃገራዊት ጋንታ እዞም ካብ ደገ ዝመፁ ተፃወቲ 14 ዝኾኑ ተፃወቲ እዮም ኣብ ደገ ዝፃወቱ ፕሮፌሽናልስ ወይ ድማ ኣብ ዓለማዊ ውድድር ዓለም ለኻ ውድድር ዝፃወቱ ተፃወቲ ተጠርኒፎም ምህላዎም ከመይ ትሪኦ ትኽእል ንኣሰልጣን ሃገራዊት ጋንታ ኤርትራ ኣለምሰገድ ተስፋይ ፀቕጢ ክፈጥር ይኽእል ዶ ወይስ ከመይ ምስቲ ግዜ ዝተዋሃቦም ኣብ ግምት ብምእታው እንታይ መሲልኳ ናይ ሓደ ሰልጣን ቀንዲ ስራሕ ልዕሊ ቴክኒክን ታክቲክን ዝገብሮ ኣብ ምውሃድ ተፃወቲ ስለዚ ነዞም ካብ ደገ ዝመፁ 14 ተፃወቲ ምስ ናይ ውሽጢ ዓዲ ክተዋሃዶም ግዜ ሓተከይ ሓደ ግዜ ጥራሕ ዘይኮነ ተፈላለዩ ረቑሒታቱን ኣለዉ ስለዚ ኣለምሰገድ ኤፍሬም እንታይ ተጠቂሙ ዘሎ ካብዞም 11 ሰለፍቲ እቶም ሰለስተ ናይ ደገ ገይሮም ዘሎ ሄኖክ ጎይቶምን ኤዛና ዮሃንስ ካብ ኣሜሪካ ዝመፀ ከምኡውን ዮናስ ሰሎሞን ካብ ኣልወፅኒ ናይ ሱዳን ዝመፀ ፀወቲ ስለዚ ሰለስተ ፀወቲ ናይ ደገ 8 ናይ ውሽጢ ሃገር ገይሩ ኣዋሂዱ እዚ ፀወታ እዚ ድልዎ ኮይኑ ቀሪቡሎ ስለዚ ናብ ዝበልካዮ እቲ ምውሃድ ፀገም ሄኖክ ሒዙ ኣሎ ሄኖክ ስለዚ እቲ ምውሃድ ይትቐንዲ ስራሕና ናይ ኤውሮፓ ፀወታ ንድሕሪናይኮ ካብ ዝተፈላለዩ ክለባትን ሃገራትን ዝተዋጡ ተፃወቲ ኣብ ሓፂር ግዜ ኣዋሂዶም እዮም ሃገራውያን ጋንታ ዘዳሉ ስለዚ ከምዚ ዓይነት ልምዲ ስለ ዘይፀናሕና ንሕና ንኣሰልጥንትና ምናልባሽ ከሸግሮም ይኽእል ግን ኣለምሰገድ ኤፍሬም ክምክቶ ምዃኑ እዩ ርእሰ ተኣማንነት ዛሪብኒ ስለዚ ናይ ብሓቂ ተዋሂዶም እንድሕር ነቲ ዝድለ ዓወት ኣምፂሞ ናይ ብሓቂ ስራሑን ሰሪሑ ተሰልጣን ኮይና ምስ ግን ደጋጊምና ክንብሎ ንኽእል ናይ ግዜ ሕቶ ክርስዕ ስለ ዘይብሉ ንሕና ከም ጀመርቲ ከም ሳልሳይ ሃገር እሞኻ እቲ ደረጃ ኩዕሶ እግርና ትሕት ኢሉ ከም ዘሎ መጠን እቲ ምውሃድ ግዜ ሓት ስለ ዝኾነ ኣብዚ ከም ዝንጎዕ ኢልና ንባሃለ ራይ ፈለማ ግዜ እውን ክንድዚ ዝኣክል ብዝሒ ተፃወቲ ኣብ ደገ ዝቕመጡ ዜጋታት እሞኻ ኣብዚ ዓብዪ ሃገራዊ ፀወታታት ብምስላፍ ማልያ ሃገሮም ከድዩ ከምዚ ዓይነት ዕድል ስለ ዝተፈጥረ እውን ከም ዓብዪ ኣወንታ ክረአ ይኽእል እዩ እስከ ከምዚ ዓይነት ዞም ናይ ደገ ዝፃወቱ ኤርትራ ወይ ድማ ኣብ ደገ ዝተፈላለየ ኣብ ሽወደን ኣብ ኣሜሪካ ኣብ ካናዳ ከምኡ ድማ ኣብ እንግሊዝ ዝፃወቱ ተፃወቲ ዘለውን ኣብዚ ከምዚ ዓይነት ዕድል ብምፍጣሩ ከመይ ክኸውን ዘሎ ምስ ናይ ውሽጢ ዓዲ ዝካየድ ውድድራት ክፀሉ ይኽእል እዩ ብኣሉታ ወይ ብኣወንታ ከመይ ትሪኦ ካብ ትዕዝብቲ እንታይ መሲልኳ ኣሉታዊ ነገር እኳ የብሉን እቲ ኣውንታዊ ይበዘ ግን እንታይ እዩ እቲ ፀገም ዝመፅእ ዘሎ ኣብ ክንዲ ውድድር ሓደ ኣህጉራዊ ግጥም ተረኺቡ ተባሂልካ ተፃወቲ ካብ ደገ ኣኺብካ ትመፅእ ቀፃሊት ሃገራዊት ጋንታ ቀፃልነት ከም ዘለዋ ተገይሩ እቶም ተፃወትኻ ካብ ደገ እንዳመፁ እቲ ምውሃድ እቲ ምልላይ ባዕሉ እቲ ክሊማን ምፍላጡን ቀሊል ነገር ኣይኮነን ስለዚ እቲ ቀፃልነት ምህላውን ዘይምህላውን ትሕቶ እምበር እቲ ኣሉታዊ ነገር ሃልዎ ኣይኮነን ስለዚ
ነቶም ኣብ ውሽጢ ሃገር ዘለዉ ተፃወቱን ኣብ ደገ ከይዶም ክፃወቱ ተኽእሎ ከም ዘሎ እዞም ተፃወት እዚኣቶም ኣምባሳደር ናሃትም ክኸዱ ከለዉ ናብ ክለባቶም ከምዚ ዓይነት ተፃወት ኣብ ሃገርና ኣለዉ መፂኹም ተሪኢኹሞም ከም እሳተን ተን ክለባት ወይ ተን ሃገር ስካውትናተን ይሰደአን ወይ ልኡኻት ስለዚ እቲ ዕድል ኣብዚ ዓብዩ እቲ ተስፋታቱን እንዳገፍዐ ዝኸይድ ዘሎ ቀፃልነት ክህልዎ ግን ክኽን ኣለዎ ሕጂ ሃገራዊት ጋንታ ኤርትራ ብክልተ እግሪ ምስ ቦትስዋና ዝፃወት እያ ምናልባሽ ንክልቲ እግሪ እንድሕር ሰጊራቶ ቅድመ መፃረይ ካሊእ ፀወታ ክስርዓ ኣላ እያ ነቲ ፀወታዊት እንድሕር ሰሪዓቶ ኣብ ናይ ምድብ ፀወታ ክትኣት እያ ስለዚ እቲ ዕድል እቲ ቀፃልነት እንዳገፍዐ ይኸይድ ስለ ዘሎ እዛ ፀወታ እዚኣ ኸ ነቲ ሕቶ ትብሎ ዘለካ ኣዝያ ኣገዳሲ ወሳኝ ስለ ዝኾነ ኣብታ ቀዳማይ ዝመለስኩልካ ሕቶ ብገፊሕ ስዒራ ክትወፅእ ክትክእል ኣለዋ ምክንያቱ ዕድል ናይዞም ቆልዑ እዞም ክገፍሕን ክዓቢ እንተኮይኑ ከም ዝብለካ እቲ ፀወታ ቀፃልነት ክህልዎ ምንታን እዛ ፀወታ እዚኣ ኣገዳሲት ሕራይ ናይ ሃገራዊት ጋንታ ናሚብያ ከምዚ ንሪኦ ዘለና እዩ እንታይ እዩ ትናታ ድኹም ጎኒ ወይ ትናታ ሓያል ጎኒ ምስቲ ናይ ኣብ ግብፂ ሓለፋ ዋርሒ ዝተኻየደ ናይ ዋንጫ ኣፍሪካ ብምዝማት ከመይ ትረአ ሃገራዊ ጋንታ ናሚብያ እንታይ እቲ እታ ጋንታ ዋላ ጥልቕ ኢልና ፍልጦ ኣይሃለወና እንድሕር ሪናዮ ኣብዚ ናይ ግብፂ ዝተኻየደ ናይ ዋንጫ ኣፍሪካ ብሞሮኮ ኣብ መኽፈቲ 1-0 ምስ ተሰዓረት ዳርጋ ሞሮኮ ተዋሪዳ ተባሂሉ ይወፅእ ምክንያቱ ናሚብያ ተኣክል ብዙሕ ስምን ዝናን ዘይብላ ሃገራዊት ጋንታ ንሞሮኮ ብደረጃ ኣፍሪካ ቀዳማይ ቦታ ዝሓዘት 1-0 ምስ ወፃእታ ከም ዓብዪ ዓውቲ ተቆፂሩ ነይሩ ብሓፈሻ ግን እቲ መስመር ምክልኻላውን ድኹም ነይሩ ክንብል ንኽእልና በጀካ ብኣይቨሪ ኮስት 4 ጎል ተቆፀረ ብሞሮኮን ብሴኔጋልን 1 ጎል ይኣትዋ ስለዚ እቲ መስመር ምክልኻላ ምናልባሽ ድኹም ክንብሎ ንኽእል ኢና ግን እቲ ዝያዳ ስራሕ ዝድሊ እቲ መስመር መጥቃዕቲ ጎል ይእቱ ስለ ዘይነበረ እታ ሃገራዊት ጋንታ ብዘይ ምንም ነጥቢ ካብቲ ውድድር ክትግለፍ ክኢላ ስለዚ ኣብ መስመር መጥቃዕታ እቲ ድኻም ኮይኑ ይስማዓና እዩ ፅቡቕ ሕራይ ናትናኤል እስከ ሕጂ ናብዚ ናይ ስታድየም ኢና ክንምለስ እዚ ስታድየም ከምዚ ንሪኦ ዘለና ዳርጋ ንስሑ ግዜ ከምዚ ዓይነት ምልኣት ንሪኦሎ ማለት እዩ ሕጂ ዳርጋ ብሓፂሩ ካብ ወርሒ ነሓሰ ክሳዕ ወርሒ መስከረም ኣብ ዘሎኻ ዳርጋ ይፀሞም ክንብል ንኽእል ኢና እስካ ኣብዚ ርእቶኻ ከም ጋዜጠኛ ከመይ ትሪኦ እንታይ እስከ ኣብዚ ክትሪኦ ከለኻ ማዕረ ክንደይ እቲ ተዓዛቢ ፅማኣት ከም ዘለዎ የርእካ ምክንያቱ ኣብ ሃገርና ዝነበረ ታሪክ ኩዕሶ እግርስ ናብ ንቡር ይመለስ ዝብልዎ ዘሎ ኮይኑ ስማዓካ ማለት እዩ ምክንያቱ ኩሉ ግዜ ክንሪኦ ከለና ኣብ ኩዕሶ እግሪ ተፈታዊ ዓይነት ስፖርት እዩ ከም ዝመስለኒ ማለት እዩ እሱ ጥራይ ዘይኮነ እዚ ሓደገኛ ፈተና ጋንታ ኤርትራ ናብ ልዳት ናሚብያ ብመንገዲ ሄኖክ ጎይቶም ዝፈተነካ ንቁሩብ ኣግፊሓያ ወፅያ ብጣዕሚ ሓያል ፈተና እስከ ቀፅልና ሕራይ ከምዚ ትሪኦ ዘለካ ኣዝዩ ፍሉይ ዘሎ ምክንያቱ እቲ ፅኑዕ እዩ ከም ዝስማዓካ ብፍላይ ነቲ ዘሎ ኮንሰንትሬሽን ወይ ከዓ እቲ ዘሎ ኣተክሮ ናይቲ ተዓዛቢ ማለት እዩ እንዲዕ ክገልፀክና ክፀግመካ ሕራይ እስኪ ነጋ ንስኻ እዚ ስታድየም ነዊሕ ሌላ ዘለካ ምስ ምዃንካ እስከ ከመይ ትሪኦ ነዚ ናይ ብሓቂ ሓደ ግጥም ኩዕሶ እግሪ ተፃወትን ዳኛን ወይ ከዓ እቶም ሰበስልጣን ጥራሕ ይኮን ዘድልየካ ተዓዛቢ እቲ መቐረቱ ስታድየም ኣስመራ ኣብዚ ናይ ሴካፋ ናይ ትሕቲ 15 ዓመት ከእንግዶ ዝቐኒየ ርናና ተዓዘብቲ እዚ ናይ ሎም ዓንቲ ህዝቢ ክሪኦ ከለዎ ግን ልክዕ ነቲ መጀመርያ ሰዓታት ወይ ከዓ ሃገራዊት ጋንታ ኤርትራ ምስ መዘና ኣብቲ ገጥመሉ ግዜ ዝነበረት ክሳብ 97 ዓመተ ምህረት ዋላ ብድሕሪ 2000 ገለ ንሱ ዘዘኻኽረካ ስለዚ ከምቲ ናትና ክብሎ ዝፀንሐ እቲ ህዝቢ ፅማኣቱ ከርቢ ዝመፅእ ኮይኑ ይስማዓካ በጀካ እቲ ሞራል መሃብቲ ምድጋፍ መበል 12 ተፃዋታይ ኮይኑ ደገፉ ክብ ዝመፅእ ዘሎ ኣብዚ ግን ቁሩብ እንታይ ስክፍት ኣሎ እቲ ናይ ሞራል ትውህቦ ቁሩብ ዝሓለ ይመስል እሞ ምናልባሽ ብመስመር ቴሌቭዥን ድሕሪ ክሰምዑና ዝኽእሉ ኮይኖም ንሕና እውን ለወባና ነመሓላልፍ ኣለና ናብ ናይ ክልቲአን ሃገራዊት ጋንታ ድሕረ ባይታ ምስ ንርኢ ግን ሃገራዊት ጋንታ ናሚብያ እቲ ዝገፍሐ ስዕረት ዘጋጠማ ብሃገራዊት ጋንታ ግብፂ 8-2 ክኸውን ከሎ ሃገራዊት ጋንታ ኤርትራ ብጋና ኣብ ኣክራ 5-0 ተሰዓረትሉ ኣጋጣሚ እዩ ኤርትራ ከም ሃገር ቆይማ ኣባል ፊፋ ካብ ትኸውን ምስ ሱዳን ናይ መጀመርያ ምሕዝነት ኣብ ካርቱም ገይራ 1-1 ፀዊቶም ዮሃንስ ዘሚካኤል ብዘመዝገባ ሸቶ ማዕረ ወፂያ ማለት እዩ ካልእ ግን ኤርትራ ከም ዝኽብለካ ዝፀናሕኹ ኣብ 91 ኣዝዮም ሓያላትን ብደረጃ ኣፍሪካ ተጠመት ዝኾኑ ተፃወቲ ሒዛ እያ ትገጥም ነይራ ኣብቲ ግዜ እቲ ከም በዓል ነፍሴር ዮሃንስ ዘሚካኤል ኣብ ማእከል ሜዳ ከም በዓል ዓለም ረዳ ነይሮም ነጋሽ ተኽሊት ጅዚ ኣባል ፌደሬሽን ኩዕሶ እግሪ ኤርትራ ዘሎ ሓለወት ልዳት ብደረጃ ኣፍሪካ ተጠመት ነይሮም ከም በዓል ብርሃነ ረኣያ ፈቲሼ ነብሲ ማሕሮ ሳምሶን ፍሳኤ ብዙሓት ተፃወቲ ዘፍረየት ሃገር እያ ኣብቲ ናይ ኣሰልጠንቲ እንድሕር መፂና እውን ካብ ደገ ዝመፁ ኣሰልጠንቲ ቆፂረ እያ ከም በዓል ሙሽኪር ምስራዊ ይልማዝ ቱርካዊ እሱን ነፍሴር እዩ መንግስተ ሰማይ ዋርሶ ተኬብራ ክንጠቅስ ንኽእል ኢና ስለዚ በዞም ኣሰልጠንቲ እንዳተኣልየት ሃገራዊት ጋንታ ኤርትራ ኣዝዩ ክቡር ዝኾነ ታሪክ እያ ሰኒዳ ብፍላይ
ኣብ ሱዳን ምስ በዓል ጫድን ኢራቅን ኣብ ዝገበረቶ ፀወታ ነታ ተዳልያ ነበረት ዋንጫ ናብ ኣስመራ ከም ትመፅእ ዝገበረት ሃገራዊት ጋንታ እያ ስለዚ ነዚ ዝኽሪ እዚ ነዚ ታሪክ እዚ ክመልሱ ዝተበገሱ እዮም ዝመልሱ ፀወትና ፀወታ ከም ኣጀማምሩ ዝረሰነ ኣይመስልኒ ቁሩብ ዝሓለ ይመስል ሚካኤል እንታይ ትዕዝብ ካብዚ ከምዚ ዝሪኦ ዘለኹ እቲ ፀወታ ከምዚ ኣፂቦም ዝፃወቱ ዘለው ይመስል ብፍላይ ኣብ ማእከል ብዙሕ ከዘናግዕካ ዝኽእል ኣይንሪእና ዘለና ብዝተፈላለዩ ግን ከም ንሪኦ ዘለና ናይ በዓል ሄኖክ ጎይቶም ምንቅስቃስ ብዙሕ ክንድቲ ዘሎ ኮይኑ ኣይረኸብክዎን ኣለኹ እዚ ከዓ ዘርብሕ ኮይኑ ኣይስማዓንን ሃገራዊት ጋንታ ኤርትራ ተወሳኺ ተሊካ ነገር ምናልባሽ ሃገራዊት ጋንታ ኤርትራ እንታይ እዩ እቲ ናይ ክንፊ መጥቃዕቲ ወይ ብማእዚ ዝመፀ ኳዕሳሱ ብብዝሒ ክጥቀሙ ኣለዋ እንድሕሪና ካብ ደገ ዝመፅእ ኤዛና ዮሃንስ ቁፅሪ 24 ማለት እዩ ኩዕሶ ናብኡ ክላኸሉ ምልክት ይገብር ኣሎ ምናልባሽ ብኤዛናን ብዮናስ ሰሎሞንን ብክልተ መስመር እናመፀት ናብቶም ኣብ ቅድሚ ዘለዎ ጥቃዕቲ ሄኖክ ጎይቶምን ዓሊ ሱሌማን ድሕሪ ትጥቀመሉ ኮይና ሸቶታት ዘይትረኽበሉ ኣብነት የለን ስለዚ እዚ ዝወሓደ ይመስል ምናልባሽ ነዚ ስራሕ እዚ ግን ሮቤል ተስፋ ሚካኤል ከበግሶ ኣለዎ ሮቤል ንሃገራዊት ጋንታ ይኹን ክለቡ ቅርፂ ኣብቲ ሃገራዊት ጋንታ ወይ ኣሰላልፋ ምቕያር ልዑል እጃም ዘለዎ ተፃወታ እዩ ስለዚ ናይ ሄኖክ ኣበርክቶ ቁሩብ ዝጎደለ ኮይኑ ይስማዓካ ፀወታ ምጅማር ስለ ዘሎ ግን ድሒሩ ዝመፅእ ደቃይቕ እዚ ኣለም ሰገድ ኤፍሬም ክቕይሮ ምዃኑ ይርዳኒ ምናልባሽ ኣብቲ ናይ ምብሃል ቦታ ቀሪቡ እውን መልእኽቲ የመሓላልፍ ኣሎ ስለዚ ሃገራዊት ጋንታ ኤርትራ ኣብተን ቀዳሞት ደቃይቕ ብተኻለ መጠን ሓንቲ ሸቶ ክተቁፅር ክትክእል ኣለዋ እንተዘይኮይኑ ከምቲ ክንብሎ ፅናሕና ናብ ሓደጋ ስለትቀላዕ እዚ ኣየርባሕናን እዩ ولا انترينا حلول لا هاجرايت غانتا ኤርትራ ክሳብ ሕጂ ፈተነ ይተገበረሉን ሃገራዊት ጋንታ ናሚብያ ክልተ ዕላመን ዚ ሓለዋ ፈተነታት ብሄኖክ ጎይቶምን ዓሊ ሱሌማን ተኻይዳን ኣለዋ ስለዚ ፀወታ ዝሕል ዝበለ ይመስል ራይ ከምዚ ትከታተሎ ዘለኹም ክብራት ተዓዘብቲ ግጥም ሃገራዊት ጋንታታት ኤርትራ ናሚብያ ባዶ ባዶ እዩ ዝቕፅል ዘሎ እስኪ ናትናኤል ኣብዚ ፀወታ ዘለካ ትዕዝብቲ ከመይ ኣሎ ክሳብ ሕጂ وكم زندريم زلنا ناميبيا درجة زبزحو أب أزين عبيتي جانتات من أفريقيا بعد دوب أفريقيا زي مثلا مصر زي مثلا جانتات يوم زعوتو انتقلنا نسمون كم زينتي لحقي زرعيل دلو مكن خال زفرحوا مسلولو امبر درجة أب هجرات جانتا إيرترا حدا ناي مكن خال سجما زلو هني سمعني مغنياتو أفتي مكن خال كتري خلنا كل جزء بحسب تتكع ولا بحسب تملسكاب كل خون زقبو درجة كمزي وحد عينت ناي تكتيكال أتصاوتا زلو خينو يسمعني حرايس تكنيكالن تاكتيكالن نايزي صوتا كم يالوك ساحجي كم يسأل كتبنا تغلنقا وانتاي مسليكو كلتين هاجراين غانتات بفلاي ناميبيا نتي صوتا أنبيبهم ترديهم نبروحهم كيرو استدالو مسلمونياتو حلا غانتا شالو لي قطر 13 سو مكور تصاوتاي كساب حجينا هاجراين غانتا شديش تقول بركيتلو بول 3 عامتي أب ساوث أفريقيا هايلاند بارك تصاوتاي سلازي تصاوتاي مزلو لمدن تمكرون ولا نحرينا هون ديال روبيز لو هذا لو خصو انتي يقبر زلو سو نتصاوتو بوتو متون كحزو تي اب كندي بلاير ماركينج زونال ماركينج تصاوتي يحبرهم زلو سلازي لمنا تصاوتاي سي رايكا يبزن حيله دقائق تعزونا سلازي تصاوتا انبيبهم نبرحهم نخيرو يوصلوا زلو غزي ازي هاجرايت غانتا ኤርትራ خطنقلو زغبا سلتو خين يسمعني سلازي يوناس سولومون بكنفي ناب هينو غويتهم تلاقي خلا هينو صبات عدل سلازي هاجرايت غانتا ኤርትራ نزي ناي ناميبيا غورحي كتنققلون كتنببون كتكل ኣለዋ صباح نغو احلكا زيوت عدل كيمرطوم بزا غاطامزي هجون قطر 13 حلا غانتا ناميبيا بريسيو بدل تفصمو بهينوك تسفا ميكائيل شالولو قطر 13 ناي ناميبيا ازي مكرون بروفيشنال تصاوتا እዩ ጥንቃቐ ዘድልዮ ተፃዋታይ ምዃኑ ድሮ ናይ ቴክኒክ ሓላፊ ሃገራዊት ጋንታ ኤርትራ ናብ ምባል ቦታ ወይ ከዓ ቴክኒካል ኤርያ ወፂኡ መልእኽቲ የመሓላልፍ ኣሎ እስኪ እዚኣ ሕጂ ማእከላይ ዳኛ ሰሪዝዋ ፀንሐ ጀሚሮማ ፀኒሑ ምዛ ኩዕሶ እዚኣ ልክዕ ምስ ናይ ሴካፋ ኤርትራ አንጻር ኬንያ ዝነበረ ፍፃመ ትመስል እስከ ከመይ ንሪኦ እዚኣ ናይ ዘሎ ኩነታት ከዓ ኣልገባቢና ሃገራዊት ጋንታ ኤርትራ ትሕቲ 15 ዓመት ምስ ኬንያ እንዳተፃወተት በቲ ኩዊክ ስታርት ዝበሃል ሓድሽ ሕጊ ተጠቂማ هاجرايت غانتا ኤርትራ ከም ዝዕዘታን ፈለጢና ኣብዛና ሕጂ ግን ኣብ ልዕሊ ሓለቓ ጋንታ ናሚብያ ሻሉሉ ብሮቤል ተስፋ ሚካኤል ዝተፈፀመ በደል ኩዕሶ ከይተተኸለት እያ ጀሚራ ኩዕሶ ክትጅመር ተኮይና ክትትከል ኣለዋ እዛ ኩዕሶ ግን ኣብ ዑደት ከላ ምንቅስቃስ ከላ ስለጀመረዋ ዳኛ ተመሊሱ ክትጅምራ ኣዚዞም ስለዚ ብሕጊ ናይ ፊፋ ወይ ከዓ በቶም ሎ ኦፍ ዘ ጌም ኩዕሶ ጠጠቅ ትብላ ኣለዋ እምበር እንዳዞረት ከላ ኣይጅመርና
راي كمزي قبل علي يوناس سولومون بدل تفتيم له روبيل قلطيف جميروا هينوك غويتوم حيزوالو هينوك بمسمر اوصيوالو حلاو لدات يولت بقللو خحزاقيلو بحكي هاغراويت غانتا إرترا حجي أنزي حلاو لدات كازيوبا ليوتيلي حجي فتيناتو زلا خنبل نخلينا اسكا كمينا كري نخدارغا كلن كعساسو ناب هينوك زلوا مسلا بزيكا حجي استبلت فتنه اسكا كمينا نري نخل علي سور زبلنا مسل هينوك مستقامات مخانو بلعلعلو يباير كعسو الى اخلوا زين اندحر انت ثلاث غزي فتنه كايركا سيكا سلتخات كير لك اماراتاتون الله منالباش كل 10 شهر تبع 5 كعسو درو هاغراي غانتا إرترا اغاطامتا تطقيمهم وحلاو دات كفتنو كلهم السون اسلت انت خب تقوملو سلتين ميلاني صوتا زحل زبله يمثل روبيل كعسو تقبل له روبيل لي هو علي سليمان يقول له علي سليمان بتصقما يشنف الله ولدات دغه انت تبيرا ابزي ميكيل منالواش زي ستاديوم زي نحرينا بترغاغا مع بيت هاغراين غانتاتي انجدي زوزح زي معره وي عوت حنا نوت منالواش زي بقفي تسعرنا لنا بوتسوانا كلتا بزيرو نيرو كتقبلوا زي تخل سعرتي نيرو شعو ابقالي كن نخم على نيجيريا كاميرون ابز ميدا زي 0-0 وسيا منالواش اب ياوندي مسكدو هاغرايت غانتا مسكدت 1-0 ب سونغ بزتوا غولي سونا زنقي يتيلوم زي كوينو صبوت صوتي ماريوم كاميرون نتحيلات كاي حزات تمصيا شعب باتريك موبايل نيرو كبارما مصي الناس دبساي كبسرح وصاي غيروم سي ስለዚህ ምናልባት ስታዲየም እዚህ ለማንቲና ሀገራዊ ጋንታ ህልፍ ይባል ይመስላል አሊ ዝግባ ኣብ ክል ሳንዱቅ ላ መጻታት ነይሩ እንተኾነ አሊ ናይ ባላንስ ወይ ከዓ ሚዛን ናይ ምሕላው ፀገም ስለዝነበሮ ኩዕሶ ብቐሊሉ ካብ እግሩ ክትወፅእ ኢላ እያ ስለዚ ሃገራዊ ጋንታ ኤርትራ ፅቡቅ ተበገሰ ትመስል ስለዚ እዚ ሜዳ እዚ ንዓበይቲ ሃገራዊ ጋንታታት ዳርጋ ዳርትሪተን ናርኢዎን እዩ ዝኸይድ ብልክዕ እንድሕሪና ሞዛምቢክ ኣብዚ 1-0 ዮናስ ፍሳይ ክእትዋ ከሎ ኣብዚ ስታዲየም እዚ ነይሩ ናሏሽ ኣብ ሰሜናዊ ቦርታ ኢታ ጎል ኢትዋ ይድነቃቸው ካብ ርሑቕ ምስ ቀልዓ ሓላወልዳት ሞዛምቢክ ዝተፋ ዮናስ ብቐረባ ርሕቐ ፀኒሕ ኢትዋ ስለዚ ወላ ዩጋንዳ ንመፃረይ ዋንጫ ኣፍሪካ ንኤርትራ ምስ መፀት 2-1 መሪሓ ኣብ ዝወዓለትሉ ኣጋጣሚ ኣብ መጨረሻ ማሳላ እዩ 2-2 ገይረዋ ስለዚ ስታዲየም እዚ ከም ዝብለካ ولا بزحلف زمون نسخة مبالغتنا استاديوم زي كان يركمو كمي لو معنتي ندوق حلفي بده مسلك استاديوم زي وزكوا أنا صلوت ناي كله إيرترا وأفكار كعسو غري أبزع عوت نكريو ويدما ناي معروض إتي كون صغير لا يجمد بتعمي بفلاي بمسارتي سنود تاريخات زلو زي هاجراوي كانت إيرترا بزي ميدا زي أبتكارو صوتا زي ميدا زي عراي خلو يخلي أنا بزيكاتي ببوتسوانا كلتا بارو تسعرته أبقى مثلتها مالتيو بحافش أبزات صوت هذه أجن ملسي لكريان تخينا حجي مسمر متقعتي نهجرات غانتا إرترا قرب علي زغل سوزلو يمثل بقويا نجبرون زفتنا زلوا مثل درون كعسو مسؤولا اللعبة وقعت نهجرات غانتا إرترا الزيات بوتي اللعبة وقعتها بتبوبتها توهي بزلا من الباش تاكو زي كونن نبتصوتي بلكع كطافا زخل العين ترخيبا نبشتو يتغير له ابنت يلن ابزك نغراج غانتا إرترا في نايقن مسمر كان سلوساوي مازن سريح متصوت زلو نالماش سጨቦት ኮን ስማዓካ ሞ ተዘርጊሖም ተጻወቱ ትረብሓም ተቀይረ ዝብል ይገምጋም ኣለኒ ሮቤል ከቀልዓ ይዳሎሎ هاجراويت غانتا إرترا ካብ ተተኸላ ኳዕሳሱ ሸቶ ናይ ምዝጋብ ብዙሕ ልብዲ እኳ እንተዘይብላ ክትጥቀመሉ ምዃና እምነትና شوعات تزوت هاجراويت غانتا إرترا ኣብ ሳንዱቕ ላ መጻእቲ ኣትዮም ኣለዉ ሮቤል ተኽለ ሚካኤል ሓላፍ መዝወሰደይ ሮቤል ተኽለ ሚካኤል ኣከፋፋሊ ክለብ ቀይሕ ባሕሪ روبيل بناي قام ملكت ناب تصوت هاجراويت غانتا إرترا يسدد الله على ناميبيا قطر 10 دانيا ديونيو روبيل اللي هو بقليل تقلقت من السماء
ዕሶ ምስ ናሚብያ ዘላ ብሓቂ ሃገራዊት ጋንታ ኤርትራ ብሓደጋ ዝኣተወ ትመስል መስመር ምክልኻላ ዳርጋ ኩላቶም ተፃወቲ ዝኸዱ ይመስሉ ኣዝዩ ሓደገኛ ኣጥቃዒ እዩ ሽሉሊ ኣቐዲምና ክንጠቕሶ ፀኒዕና ኢና ካብ ቁፅሪ 8 ዊሊ ስቲፈን ዝረኸባ ኩዕሶ ብፀጋማይ እግሩ ንስክላይ እንደገ ወፅያ ዝተፃወታይ እዚ ኣተኩሮ ዘድልዮ እዩ ዝተፃወታይ እዚ ኣሰልጣኒ ሃገራዊት ጋንታ ኤርትራ ብልክዕ ከለልዮን ክከታተሎን ይግባእ ይፍንዎ ኣለዉ ስለዚ ከምቲ ኣቐዲምና ዝፀወናዮ ልምዲ ስለ ዘለዎ ኣብ ደቡብ ኣፍሪካ ከም ፕሮፌሽናል ተፃወታይ ምስ ሃይላንድ ፓርክ ስለ ዝፃወት ልምድን ተመክሮን ተጠቂሙ ንኤርትራ ናብ ሓደጋ ክእትዋ ይኽእል እዩ ራይ ናትናኤል እስከ ከመይ ፀኒሑ ኣሎ እዚ ፀወታስ ከንታይ ኣሎ ትዕዝብትኻ هو خمزري لنا إيرترا ملس متقعتي بطعم صبغي زلو نرى شنو مالتي ولو تغنى اسكو قال انت هنا بطعم تي عب مكنخال كم تعنتو يزبلكو قرب يمحد يقول له معناته اتي ملس متقعتي طراي زنقدو يمسلو له كساع حجزي أسلطان هاجرايت غانتا إيرترا لمسجد زتقملو زلو سلتي مستي أب دحريت زفتر زلو نقع كمي كتريو تخلزي هو زحيزات زلا سلت هاجرايت غانتا إيرترا واصاني كعسو بقلطف ناب أتقعتك لا خلون السخا ماكل ميدا زي كونه كاب دحريت سريحة بلكع تحلف الله ونياتو أكفافلتي ناميبيا قصر 15 بابا ماما مارسيلي أزيو حدقنيا خو عساسي سدر زلو كمون قصر 8 ماليا لبيس تصاوت زلو أب زامبيا تصاوتي ويلي ستيفن سيبال زون مكور تصاوتاي سلازي نسم تصاوت زيوم تكرو غيرو تصاوت له انت زي كوين كن هاجرايت غانتا إيرترا ترخو زلا عدلات بلكع زي طعيماتلو تربحا نام ناميبيا كيكون طراطركاي سلازي هاجرايت غانتا إيرترا قعسو تقلاطف كلودرالو اما اكر زلو قلاطف تقعسو كم روبيل بلكع ملغت غوابو مالو سلازي اذا عين استراتيجي بلان حيزو انت تتقيمو اسنط بزي كعسو أبال هاجرايت غانتا إيرترا أبلع ناميبيا بدل أبال هاجرايت غانتا ناميبيا يبدل فتيمو إيرترا كعسو ناب تحريت وين ما كاب تحريت هانس نبقاس لو واتا كمي تريوس كنز هو بزي لومي زمنا كعسو يمدر فتور لو كعسو قبلعت هانيس كا مستوقسا خلها يتربحها تزي كوينو اندحر كمنا بريمير ليج كيكي اندران ويكا زاريكت فوتبول كنتقم تخينا بخلت مسمر فتاناتن غويتم تصاوتي يدليو خايم مسون كيله زلوم تصاوتي يدليو خايم بزيكون اب قصر شعات بوتا تقدموا اتقعي كل غزي كعسو صنح خلالو سلازي السون إيرترا يربحني دحرينا نا بريمير ليج صوتا كم بعد دروغبا نامنت كنقرب نخيلنا تشيلسي زغل عوتا تركلا كعسو صنح اتقعي كيني اب قدمي سلف نيرو هاجرايت غانتا ناميبيا كعسو اب تحت قطر توا يمسلو روبيل سولومون يوناس سولومون روبيل تغلى ميكائيل اب حدقنيا بوتا بدل فتيمو له بتقلع نتقلع مصاتين هاجرايت غانتا ناميبيا نانوش ناميبيا بتاريخهم ولا بزوانج افريكان دحرينهم كابروحو ايكونن خعسو تقابلكا وشتي شوتنا مزغاب دخامات اللهم ግን ነዚ ኤርትራ ምስ ኤርትራ ትገብሮ ፀወታ ምስቶም ዝነበሩ ኣባላት 13 ፀወታ ወሲኻ የመፅያ ዝረኸብና ሓበሬታ ስለዚ ምናልባሽ ካብ ከባቢ 40 ሜትሮ ያ ተፃወቲ ሃገራዊት ጋንታ ናሚብያን ሄኖ ጎይቶም ናይ ኤርትራ ሓለቓ ጋንታ ምስ ዳኛ ይዛረቡ ኣለዉ ምናልባሽ ሳናይ ትሕቲ 15 ዓመት ሓደጋ ዝወረደትና ዓብዪ ትምህርቲ ክትኮኖም ትኽእል እያ ከምኡ ዘዋፅእ ኩሉ ግዜ هذا تتصوتي أتوكرو ويكا تناتو كونسنتريشن داغولن نحرمتي نهاجرايت كانتا أنا يزون هاجرايت كانتا ناب كعسو تا متصوتي تامينا نورد كعسو أوروب زنبرات أطاير سلزودلت دنيا غيروانو نال واش تملي سنة ميدا غيتاتون أبزيتي أدلاو كوميتي كنا قحلو له سلازي من دغ صريح مالو هاجرايت كانتا إيرترا وطر شوعاته هو توديون ناميبيا قال لي دالو له وتوديان وطر شوعاته ناميبيا دو افريكا تصوت مس كلب ميدافيست تصوت تصوتاي
ሳልሳይ ከፋፋል ናይ ሃገራዊት ጋንታ ናይ ሃገራዊት ጋንታ ናሚብያ ፊልስን ዘሎ ቁጥሪ 8 ዊሊ ቀሊዕዋ ግን ንላዕሊ ብቀሊል ወፅያ ናትናኤል ምናልባሽ ሓላውልዳት ሃገራዊት ጋንታ ኤርትራ ክብሮም ሰሎሙን ከምቲ ዝድለ ፈተነ ይመፅን በጀካ ብቁፅሪ 13 ሻሉሊ ብማእዝን ዝመፀቶሞ ብቀሊሉ ንግዳም ዝወፀት ኣይተፈተኖን ስለዚ መስመር መጥቃዕቲ ናይ ሃገራዊት ጋንታ ናሚብያ ድዩ ስሒሑ ዶ ወይስ መስመር ምክልኻል ሃገራዊት ጋንታ እዩ ዕርዱ ኣደሊሉ ክንብል ንኽእል እዚ ደኣ ክትርድኦ ትኽእል እቲ መስመር ናይ ሃገራዊት ጋንታ ኤርትራ እቲ ናይ ምጥቃዕ ወላ እውን እቲ ናይ ምክልኻል ሕጂ ዝበሰለ ኮይኑ ዘሎ ዝስማዓካ ምክንያቱ ሃገራዊት ጋንታ ኤርትራ ኣብዚ ክተካይዶ ዝቐነየት ናይዚ ውድድራት ምድላዋት ኣዝዩ ብዙሕ ኣዝዩ ፅዑቕ ዝኾነ ምድላዋት ክትገብር ከም ዝቐነየት ካብ ኣሰልጣኒኣ ዝረኸብኩ ሓበሬታ ዝነፅር ማለት እዩ በዚ መሰረት እዚ ሃገራዊት ጋንታ ኤርትራ ብዙሕ ዕድላት ብምርካብ ናብ ዕላማኣ ዘይተወቃዓሉ ምክንያት ዘይብላ ኮይኑ ይስማዓኒ ክቡራት ተዓዘብቲ ከምዚ ትሪእዎ ዘለኹም ግጥም ሃገራውያን ጋንታታት ኤርትራ ናሚብያ ክሳብ ሕጂ ብዘይ ዝኾነ ሸቶ ባዶ ባዶ እናቐፀለ እዩ ሃገራዊት ጋንታ ኤርትራ ዳርጋ ዝበዝሕ በደል እናፈፀመት ኣብ ክልል ልዳታ ምስ ምዃኑ ብጣዕሚ ኣሰካፊ ኩነታት እናተፈጥረ ዝመፅእ ዘሎ ይመስል ክሳብ ሕጂ ናሚብያውያን ከምቲ ዝግባእ ዝተፈተኑ ወይ ድማ ዝተመዝመዙ ኮይኖም ኣይተረኽቡን ኣለው ከመይ ክሪእዎም ሕጂ እኳ ንሪኦ እንተኾነ ቁሩብ ግን ኣብ ሓደጋ ዝኣተው ይመስሉ እስከ ነጋ ስለዚ ሕጂውን ሃገራዊት ጋንታ ናሚብያ ብሸነኽ የማን ነፃ ቅላዕ መቕፃዕቲ ረኺባ ኣላ ቁፅሪ 7 ዲዮን ኣብ ሳውዝ ኣፍሪካ ወይ ደቡብ ኣፍሪካ ዝፃወተ ፀወታ እዩ ብፀጋማይ እግሪ ኩዕሶ ክልእኽ ይዳሎ ኣሎ ልኢኽዋ ቁፅሪ 13 ሻሉሉ ብዓቂ እዚ ረበሻ እዚ ንሃገራዊት ጋንታ ኤርትራ ብፍፁም 14 ካማቱኮ ቁፅሪ 14 ካማቱኮ ከምዚ ቀዲምና ዝገለፅናዮ ሃገራዊት ጋንታ ናሚብያ ዋንጫ ኣፍሪካ ግብፂ ዘንገረቶ ማለት እዩ ነታ መምለሲ እግሪ ኣብ መበል 71 ናብ ሃገራዊት ጋንታ ኣይቨሪ ኮስት ሸቶ ዘመዝገበ እዩ ስለዚ ኣዘንጊዑ ዝረኸባ ኣጋጣሚ ክጥቀመላ ኣይከኣለን ሃገራዊት ጋንታ ኤርትራ ኣብዚ ሕጂ ቁሩብ ደቃይቕ ንሪኦ ዘለና ዳርጋ ብመስመር ምክልኻሎም ምርባሽ ዝረአ ዘሎ ይመስል ስለዝኾነ ድማ ኩዕሶ በቲ ንሳቶም ክእዝዝዋ ዝግባእ መገዲ ኣይኮነን ዘሎ ስለዝኾነ ድማ እቲ ፀቕጥቲ ንናሚብያ ዘርብሕ ይመስል ብሓቂ ክጥቀሙላ ደይካሉ ግን ፅብቕቲ ፈተነ ድማ ብካማቱካ ዝሓለፈት እያ ነጋ ወከም ዘንገልፆ ፀናሕና እዩ ሕጂውን ሃገራዊት ጋንታ ኤርትራ ኣብ ከባቢ ፍርቂ ሜዳ بدل ناب لعلي هنا كويتون سلتفتصمه يوناس سولومون ليخوا ناب صندوق لا مصعتي تيوالو صبوت عدل حلا ولدات هاغرايت غانتا ناميبيا ليوديت بقليلو كحزا خيليو هاغرايت غانتا ناميبيا مرسمت كعتي ويلي قطر شمونت حيزوالو صبوت غاتامي كم تخم لو صراحنا يمكن هاغرايت غانتا بكلتا مسمر قعاساسو ناب كلي صندوق لا مصعت انتحليخا اتقعتي هنا كويتون علي سليمان زي تقوم لابنت يلن بزح امارات الله ميدا مخانا ميدا قدام كتمزمزو لوا سكان غاز صوتانا تخايد ايرترا كما كتمزمزو زلا زي دحري نوح عامتات يو كاير زلو زي خمس عينت عبي اغراوي صوتا ابز حجوان طرينا فولي زغونه نغير كتصبه نخد ويس كم فولي زغونه بلاتفورم ويد ما منصف كنتقام ليغبا هو حجي تامر كنصبه اين خلينا معناته دحرنوي عامت كم زود درسات سلازلنا بلك ترهب توهيب كازلو عدل ويتي اغاطيم كازلو عدل نسخاب زحفر سعر زي كونسي ولا بتصبي من اسعار كادي نقدمي تسقمول نتي خعسو غري قرب وريد وصل درجه قرب كابت زلو حاف نبال كتقامون تغلا خمر ايرترا حجي ناميبيان بدحريات بها هاغرايت غانتا نمدبن سعيرانا وانت عالم تحلف زي من الواش مثل الفايلات مكحل تغنى خبدي بلي وناتو ابتنا مد صوتا مصات عبيت هاغراين غانتا مساز مدبا مسلم بزلو بروفيشنال صوت حلي مصات خبي ناماز كن انت ناميبيا بخلت غير دحسيرا دحرنا ميبياها اذن اي قدم مصاري زبالالو نعو سيران دحالفا اوغولي نيرترا ولا ندحريناكو ابتي درجه وي كمثالنا فيفا يرترا اما بل 200 يسرع زلا او 2010 شمون تنحرينا كن يرترا
ሓደገኛ ኩዕሶ ሕጂውን ቁጥሪ 8 ናይ ናሚብያ ቁጥሪ 8 ልምዲ ዘለዎ ሻሉሊ ናይ ናሚብያ ኩዕሶ ብቐሊሉ ካብ እግሩ ወፅዕ ስለዚ ኤርትራ 2018 ኣብ ምፍታል ፊፋ መበል 207 ደረጃ ነይራ ግን እዚ ዝገበረቶ ምሕዝነታዊ ፀወታ ናይ ትሕቲ 20 ዓመት ወላዚ ናይ ትሕቲ 15 ዓመት ኣብቲ መሳል ደረጃ ሕግዘካ ስለ ዝኾነ 5 ደረጃ ማሒሻ ይመፅእ እዚ መዓሲ ኣብ ሓምለ 25 2019 ዝወፅእ ደረጃ ማለት እዩ ዓሉ ስሌማን ኩዕሶ ክርክባ ይከኣለን ስለዚ እዚ ነቲ ደረጃ መሳል ፊፋ ب5 درجة هم زوج دولار ينالنا نتاج رايد قانتاون نبذ 10 درجة هبقسا سلازغل كم زعينة صوتا ولا نايم حزنت بتلقاقا مخكير كم زلون احنا دقاقي بنا نقلص لنا سلازي نبتحتوها خملس تأمر بزح نصبيبنا نقن درجنا احنا ما حشلو عدلا سلازغنا رايد قانتا إرترا بلك عقت مزبوزالله بعك رايد قانتا إرترا كل شو حجي نام نبي بيانا بلتيا واو علاو لدات ناميبيا كازوبا لويديت بحكي بإيرتراونات كعتي نا تفتنيو أبو حدا زغنا دقايق كلت كوعساسو كاكاب استفلاليا بوتاتات تفتنون اللوا بززولو أقبا بززولو تصغطي هقراو تغانتا إيرترا كدف مستجمر كاب كله فتنتا زيك تروخبلو تخيل نجر أي رأي كان كعسو ناب ها كعسو تغوري ساعة صنحان تغنى حلاو لدات كازوبا ليديت أدحين وايو أب حوفتيو درون هالما كعسو يتفليتنا الله كابون بحكي أبزين صنحا 15 دقائق من قصاص هاقراوت غانتا إيرترا بكنفي صبوق زلو يمثل بكنفتات كعساسو نا تغورسيو سكي ناتنايل توساق انتليكا ويكا حافشاو سيلغ تبني وخمسة قبل أنا حمدي قصر شعات 10 تقلت نهي ناميبيا مالتي أزيوم حقوفات نزرخبون زلو دارجا ناب معلقة علوني مزفتن زلو إذا دما معرخ نديت تدالي مكم زموت إزريكا سلازي أنا انتهي قبل زدالي هاقراي تقان تايرترا أب مسمر مكل خلا بطعمي كتدلدل الله معناته كم زندريو زلنا مالتي حجي شللت النت زلو خوي سمعكا سلازي بز مسرت نتزلوا مسمر بطعمي كتدلدل الله قبل خل نقا أبدي واصني حجي أنا إرترا سي بشللت النت كاو غرزم لو أخوسو أب حدقنيا زونا أنا هاقراي تقان تايرترا أنا خمس عينت شللت النت دليني أب مسمر كل خالنا هاقراي تقان تا ناميبيا صوت قطري عسرا ماليا غير صوت أب دو أفريقيا مس بلاك ليوبارد زبال تقان تا صوتي لذي هاقراي تقان تا ناميبيا زامبيا دو أفريقيا بروفيشنال صوتي حزاب خمسة هاقراي تقان تا درع خوينو مالو برقص أب أخبرنا زكاد ودرات أب سمينين دوبوبن أفريقيا زلوا كلابات ويدما هاجرات بحكي عبلالن فولي زغنا أطاوتا زغتلان أب زي ناي تنكندي زبالا كم نيجيريا كاميرون بفلاي دما بناي سمين هاجرات ناتعبللا أب زناي أفريقيا ودراتون ناتبدها زمتصا زلوين نابنت كنريت خوينا دوب أفريقيا أب كايرو استغايد ناي زحالف أوارح استزازمه ناي كاف وددر ننقاري تهاجر أب قدم هزبا أب مدرا رتيعة زبرتها سلزي زي ناي أب ناي ساوز أفريقيا زامبيان نقولو زلنا بحكي فتنة زلو صوتاي لعلو خلو دما مستي ناي أكلاوي زلوهم أنا كوا كم تسقى خلو يغل قرب تي كتقوموا لزغولو انتقانو ما بزي كخصبو يغولو يمثلني بعفشا قوما ناي هاجراو تغان تايرترا أبتي أكلاو مدايسك كمين ريوبزي هاقراي تقان تايرترا كمتي قديمنا نتقصد صنحنا ناي بكنفيز مساق وعساسي وحد سيزلو منال باش بناي أكلاو سلطاني موال تسفاي كيرا خطوتنا ميدا تدالو لا سلازي هاقراي تقان تايرترا حجون وصل شوعات أزيت ببنيات صوتاي حكي فتاني زغنا فتاني عقدكم لين بيكار ناميبيا أبو حكي أبي سلام عبازقي بغليلو تيوا سلازي هاقراي تقان تايرترا من الواش على مسجل إفريم لموال تسفاي كعيرو خطوة إذا حسب يمثل موالون نفسه يوعي له نعم مش كم عرفت كون أبي سلام موال تسفاي متو أنا ربح زلوا خوني سمعني
እዚን 45 دقيقة ምናልባት ኤርትራ ሓንቲ ጎል ድሕሪትያት ብልጫን ተረብሓን ይረኣየካ እንዲ ከም ዘሎ እንድሕር ፀወታ ትወዲ ግን ብልክዕ እቲ ኣሰልጣኒ እንታይ ክገብር ከም ዘሎ ይሕግዞ ስለ ዝኾነ መዋእል ቅድሚ ዕረፍቲ ምናልባት ዝቕይሮ ይመስለኒ ግን ንኽቕይሮ የዳልዎ እዩ ዘሎ መዋእል ተስፋይ ኣብ ናይ ትሕቲ 20 ዓመት ምስ ደቡብ ሱዳን ታንዛንያን ሃገራዊት ጋንታ ኤርትራ ዝገበረቶ ፀወታ ፅቡቅ ምንቅስቓስ ዘርአየን ሸቶ ዘመዝገበን ተፃወታ እዩ ስለዚ ሃገራዊት ጋንታ ኤርትራ ምናልባት ሒዛቶ ዘላ ፕላን ስትራቴጂ ቁርብ ድንግርግር ይብለካ ኣብ ገለገለ ኣጋጣሚታት እንታይ እዩ ካሱ ኤዛና ዮሃንስ መስመር ኣግፊሑ ክፃወት ከሎ ዮናስ ሰሎሞን ቁሩብ ምናልባት ንኣከፋፈልቲ ኣማራጭታት ክህብ ይመስለኒ ናብ ማእከል ሜዳ ያትስሎ ዘሎ ትናቱ ቦታ ሃጓፍ ይረአየ ኣሎ ክልቲኦም ግን መስመር ኣግፊሖም ድሕር ሒዞም እቲ ክንብሎ ዝፀናሕና ወይ ተደጋጊምና ንዛረቦ ዘለና ዕድላት ክጥቀምሉ ይኽእሉ እዮም ኣብዚ እውን ደጋጊምና ዝገለፅናት ናይ መዋሃድ ግዜኦም ክሓፅሮም ክኢሉ ይኸውን እዩ ከም ስትራቴጂ ወይ ፕላን ምናልባት ንሄኖክ ናብ ማእከል ናብ በዓል ሮቤል ስሒብካ ንዓሊ ከም ሎን ስትራይከር ወይ ከዓ በይኖ ጥቃዕ ጌርካ ኣማራጭታት እንተዝጥቀሞ ሄኖክ ምስ ዘለዎ ልምዲ ነቶም ኣከፋፈልቲ ጥምረት ወይ ከዓ ውህደት ሰሪሑ ኩዕሶ ንቅድሚ ዝኾነሎ እንተዝፍጠር ሮቤል ኩዕሶ ፅቡቅ ኣስሊኹ ኣሎ እንተኾነ ብተኸላኸላይ ናሚብያ ብቐሊሉ ተመሊሳ ቁፅሪ 7 ሕጂውን 13 ሻሉሊ ኣዝዩ ሓደገኛ ፀወታ እዩ ብቐሊሉ ሃገራዊት ጋንታ ኤርትራ ሕጂውን ከምቲ ክንብሎ ፀናሕና ቁፅሪ 13 ሻሉሊ ሓለቓ ጋንታ ልምዲ ዘለዎ ፀወታ እዩ ኣጋጣሚታት ተጠቂሙ ከዘንጓዖም ክኢሉ ነይሩ ሓቂ ኣብዚ ውድድር ክሳብ ሕጂ ዝተኻየደ ፀወታ ማለት እዩ ሃገራዊት ጋንታ ናሚብያ እዚኣ እታ ዝበለፀት ዕድል ረኺባታ ዝፀንሐት ሃገራዊት ጋንታ ኤርትራ ብድሕሪት ፈጢራቶን ዝፀንሐት ሃጓፍ ክትቀፅዕ እትኽእል ዕድል ኣምሊጣታ ኣላ ክንብል ንኽእል ኢና ብሓቂ ብኩሉ ነገራ ሓደገኛ ዝነበረት ክንብላ ንኽእል እስከ ነጋ ምናልባሽ ናይ ዛባ ኩዕሶ እዚኣ ሓደጋ ፈጢራ ዝነበረት ከም ዝረአየና ኣነ ሕጂውን ሮቤል ቁጥሪ 14 ካማቱኩ ሃገራዊት ጋንታ ኤርትራ ሕጂውን ኣብ ክልል ዳታ በደል ስለ ሰርሐት ቅላዕ መቕፃዕትን ሃገራዊት ጋንታ ናሚብያ ተዋሂብሎ ምናልባሽ ኣብቲ ቀዲማ ሻሉሉ ሰዓታ ኩዕሶ ናይ ኤዛና እንድሕሪ ተመሊስካ ንሄርሞን ፍሳሐ ዘይምሕጋዝ እውን ጉድለት ነይርዎ እዩ ሓደ ናይ ክንፊ ወይ ናይ መስመር ተፃዋታይ ናብ ክልቲ መስመር ከምዚ ባክ ቱ ባክ ቦክስ ጎይ ይኽእል ኣለዎ ተዘይኮነ ብተዋበካ ቦታ ጠኢልካ ትውዕል ተኮይንካ ሓደገኛ እዩ ስለዚ ናሚብያ ብልክዕ ከባቢ 18 ሜትሮ እዩ ካብ ሳንዱቅ ቁላዕ መቕፃዕቲ ናይ 2 ሜትሮ ርሕቀት ዘለዋ 18 ሜትሮ ንፉዕ ቀልዓይ ተረኺባ ሸቶ ዘይትኾነሉ ኣብነት የለን እንተኾነ ሃገራዊት ጋንታ ኤርትራ ምስ ሓላ ውልዳ ተረዳዲኦም መንደቕ ይሰርሑ ኣለዉ ቁጥሪ 4 ቁጥሪ 6 ናይ ሃገራዊት ጋንታ ናሚብያ ሰብኣይ ሓዘን ማርክ ዝገበረ ምናልባሽ ዓሊ መፂዎ ሪእዎ ኣሎ ብትኽክል ሓደጋ ክፈጥር ዝኽእል ተፃዋታይ ነይሩ ዓሊ ሪእዎ ኣሎ ተመሊሱ ኣሎ ሰለስተ ተፃዋቲ ናይ ሃገራዊት ጋንታ ናሚብያ ነፃ ቅላዕ ክሃርሙ ጠጠው ኢሎም ኣለዉ 6 ሕጁን ተፈቲቱ ኣሎ ኣተኩሮ ዘድልዮ ተፃዋታይ ሆሬብ ካሪ ብዓቂ ኣይተረኽበን ኣሎ ዓሊ ስለምንታይ ፈኒዎ ኸይዱ ፅቡቅ ፈተነ ግን እንተኾነ ላዕለዋይ ወርወር ተጎዝጊዚኣ ወፅያ እዚ ናይ ሓላ ውልዳት ስራሕ እዩ ኩሉ ግዜ ነፃ ቅላዕ መቕፃዕቲ ኣብ ዞናኻ ክርከብ ከሎ ሓላ ውልዳት እቲ መስመር ምክልኻል ወይ ከዓ መንደቅ ክሰርሕ ከሎ ሓበሬታ ከም ዝግብኦ ብመንፅር ኣብዚ ፀወታ ዘሎ ናይ ሃገራዊት ጋንታ ናሚብያ ዘሎ ናይ ምክልኻል መስመር ቁሩብ ድልድል ዝበለ መስል ክሳብ ሕጂ ክሳዕ ክንድቲ ዝኸውን ብክንፊ ጥራይ ዝፍተን ዘሎ ብማእከል ግን ኣይተበስዐን በንፃሩ ሃገራዊት ጋንታ ኤርትራ ኩዕሶ ንቅድሚት ኣብ ትደፋሉ እዋን ወላ ኣብ መስመር ምክልኻላ ፍሉይ ዝኾነ ክፍተት እናተፈጥረ እዩ ከምኡ ስለ ዝኾነ ድማ ቀፃሊ ሓደጋታት ናይ ቅላዕ መቕፃዕቲ ዝወሃብ ዘሎ እዚ ኣብ ቀረባ ግዜ ክፍውሶ እንተዘይክኢሉ ማለት ድሕሪ ዕረፍቲ እምበር ከም ዝሪኦ ዘለኹ ተወሳኺ ግዜ እናተዋህበ እዩ ሓደ ደቂቕ ተዋሂቦም ኣለዉ ተወሳኺ ግዜ ዝግጥም እዚ ገና ባዶ ባዶ እናቐፀለ እዩ እስከ ኣብዚ ናትናኤል እዚ ስትራቴጂ ሃገራዊት ጋንታ ኤርትራ ሒዛቶ ዘላ ክሳዕ ሕጂ ከመይ ትግምግሞ ከመይ ኣሎ ኣነ ናይ ናሚብያ ክዛረብ ምስ ደለኹ ምክንያቱ እቲ ዘለዉ ዓይነት ኣደላልዋ ፍሉይ ኮይኑ ይስማዓካ ምክንያቱ ንሶም ኣብቲ ሕዛ ኩዕሶ ፀቂጥካ ናይ መሓዝ ክእለት ኣለዎም ብዘይካ እዚ
ከጥቁዑ ከለዉ ኣሰናጥቆም ኣዝዩ ፍሉይ ኣሎ ኣብ ሃገራዊት ጋንታ ኤርትራ ክትሪኦ ከለኻ ግን ኩዕሶ ክትሪኦ ከለኻ ሃገራዊት ጋንታ ኤርትራ ግን ኣብ መልሰ ምጥቃዕ ጥራይ ዘድሃቡ ይመስሉ ኣለዉ ምክንያቱ በዚ መሰረት ድማ እቲ ሒዞንዎ ዝኣተዉ ስልቲ ቁሩብ ዝዕውት ኣይመስልኒ እንታይ ያነ ሕጂ ክብል ይኽእል ነቲ ዘለዎም ዓይነት ስልቲ ኣፃውታ ወይ ከዓ ቅዲ ኣፃውታ ቁሩብ ኣብ ምጥቃዕ ጥራይ ዘይኮነ ኣብ ምክልኻል እውን ኣድህቦ ክገብሩ ኣለዎም ሕራይ ክቡራት ተዓዘብቲ ፀወታ ቀዳማይ ብርያ መንጎ ሃገራዊን ጋንታታት ኤርትራ ናሚብያ ባዶ ባዶ ተፈፂሙሎ ብሓቂ ብዙሕ ሰሓቢ ዘይኮነ ፀወታ እኳ ክንርኢ ፀኒሕና ክንብል ንኽእል ኢና ኣብ መወዳእታ 15 ደቓይቕ ግን ቁሩብ ብወገን ክልቲአን ሃገራት ሓያል ዝኾነ ፈተነታት ክካየድ ፀኒሑ ከም ውፅኢቱ ድማ ባዶ ባዶ ተፈላለዩን ቅድም ኣቐዲምና ክንሪኣ ፀኒሕና ናይ ዮናስ ሰሎሞን ፈተነ ሓንቲ ካብ ኤርትራ ዝበለፀ ዝረኸብትን ግን ክትጥቀመለን ዘይከኣለት እያ ንብል ሕራይ ነጋ ክቡራት ተዓዘብቲ ሕጂ ናብ መስመር ናብ ኤርምያስ ገብረሉ خبركم تعزبتي كم زي كتكتلو صنحكم قطم هاجران كانت إيرترا نايميان بزي شتو بادو بادو ناب عرفتي أمري حلو قدم 45 دقيقة كمنرو لسه 45 دقيقة أنت غمسليو كل يوم كيلاتات كويس تجري معاش بركة مدما أسلطاني برهان رزنا كونا أتو برهان كمنرو 45 دقيقة 45 دقيقة قمتي أقدمنا زبلنا يوم زي أسلطاني نزين حدثت متيمو زلو تتعطي ናይ ምውሃት ችግር የጋጥመው ድኸውን ገለ ዝብል ተዘራሪብና ነርና ኣነ እኳ ከም ኣሰልጣኒ መጠን ከጋጥሞ ይኽእል እየ ዝብል ግምት ነይሩኒ ኣብዚ ሕጂ ዝረኣናዮ ፀወታ ግን እቲ ኣብ ኣሰላልፋ ፅቡቕ ኣሰላልፋ ነይሩ ግን እቲ ውህደት ቁሩብ ይረኣየካ እቲ ውህደት ዶንጌም ምምፆም እቶም ናይ ደገ ሰባት ዝቁፅር 9 ዘሎ ቁፅሪ ሽዑ ዮናስ ሄኖክ እዚ 24 ዘሎ ኣብቲ ውህደት يلون زحيلهم اللو تيوم يقلتفون اللو برتي عوداد بو كابزن العليق تغمتا تغير قانتا تقولوا هاي تغير لكن هتو تصوتا ازينا ازحيلنا لنا نحن نمتا ازحيلنا لنا نابنت سلسته قدميت تلا غير كلا خوينكا بتوم كرتي لما اخر كيدوم حسوته تعويتهم كموتو خمزلو متغير كاي وتي زلوم بر سلسيهم كوفنتيلو نتحنت قانتا أما آخر كتعمل لك معدام مالتي سلسة حنت قانتا زان أنا بيحجي صوتهم بتعمل صبوي زي ما تنصبوهم بعمل صوتاي بمكيار صوتاي يشكرون اللون نحنا مكيار صوتاي نكبرنا لنا بتوم كلتي وين قزرلو كابتهم سلسة قدمي زرلو كلتي وين قزرلو يوناس زي علي ويكاتي حدا هينوك علي عثمان كابتن آخر مستنبطوتهم ميدفيل دولو تواهيدهم متيهم كويسة خارب زغولو لحر تطويلهم تانيحهم أبت قدميت ناتا أنصار قامتا لما حاسهم يتعمالو تطويلهم سلزلو تيهم من بلاسيهم تقلبيتهم معاد سقم الرولو ناي وحدت سقمالو خمو سلزغونا نحنا بزوح كزين أبورتا أي مطارا نسهم بزوح كزين بورتا خيدهم متناتات غيرهم سعيدهم نحنا تم قربا زمتاناين كام ميدفيل زمتاناين قن حدقا فتيرنا نيرنا نحنا زقبرنا حدقا وحداتن حيالاتن نيرنا سنمتاين كوم خينا كم ماخر تقبابيلون سلوزبوتي حجي أبز خير أي زور زي أنا زي هنوك زبال سقاب حجي أي تتخمنا لنا لنا مسكولو تقولو تجيبنا يزلنا بوتا كلو تفريقنا زخير بوتا يكون نزلو بناتي كمت يزارب زلو أما آخر النحري متيقن كلتا له حيل له شوتا له قال مرأي الله ليرو حجي نوعو قال أنا بناي بوتا شفت غير كان حرفتينا تي قناتاتنا ما نايز مثل صبرينا يمالنا والقوتنا أبو زعين فرحنا لنا بوتاتنا مع بجيرهم زلو هراي معاشو سوتم التوتات واترم له نحنا خابزا وناي مودة ساعات عن تبوت عدل استغنى لنا سعيدنا لنا سوم كات رجع قامي فتنوا لهم ናይ ፊኒሽን ፀገም ከም ዘለዎም ዞም ናይ ናሚብያ ፀዋቲ ይረኣየካ ግን ናህና ተፃወትኻ ኩዕሶ ኣብ ዝመንጠለሉ ግዜ ቀልጢፎም ትራንዚሽን ክገብርሎም ናብ መጥቃዕቲ ቀልጢፍካ ክትብገስ ክትክእል ኣለካ ኣብ ቅድሚትካ ይውዕዱ ኣለዉ ናህና ቁፅሪ እንድሕር ዝያዳ ተደይ ኮይንካ ድሕር ውሒድካ ንክልተ ንኣርባዕተ ወይ ንሓሙሽተ ተኸላኸልቲ ክሓልፎም ከፀግሞም ሕጂ ዝኽእረም ኣሎ ዳዕራይ ነዋሕቲ ኩዓሳሱ ጎየይት ስለ ዝኾኑ ሶም حيزنا ركيزنا عند حر حليفنا يمنا نحلفهم نغير نبر
نويح كعساسو كتحالفهم أشجاري زربان حمشة دعاني زلوا جن عجون أتويلنا نايمتها وعدنا الرقمنا ترى تتصوتنا بربعنا هكيران قلنا عشو حدا كابت هاجرات كانت إيرترا تحملوا ويدما دخوم قلنا تبالو تكاس مسمر متكعيو بفلاي دما أب فينيشينغ ويدما أمود أتا كعصوم سكت عم الرخابيو أبزان هذلهم توتا تمرت هنوكن عالن كمي تجمجمو هو كرياتيفيتي اللي كايو أب كرميت محفار قال أنا بزعق ساق قوري كلني كتبزح لك تفتر لك مكسغاز غيركا نقولها زغون وعساس تفتر لك تزي فتيركا تركب كتاتو ناي تغنى كم سم يفتروا له جن ناي فينيشين ناي لاست باس بارال ناي مود اتا تقمالهم عجزما افصاتما نانا خاسيو كنبزح لنا نقرميت كنبزح تغينا خا كغعز لهم تميد في وحسنا زلو سب ابدعيت غريفكا نقرميت كتقعز كتكلا لك تزي كوينو بوعدات سبات عدلات وعد يزغور مالت قعدها خميتري وقمقم هو كلتات قعدتكم بميد فيلد غعجز لهم بربينو ستاشنري يزغون دلو نعو كفنوا ويك كافت ماركين كالقو زغل اتنا ميد فيلد تتصاوتاي اسو ندحر سعيبو اسو كزنقع غل نابو مسكورغاتي اتاك فريك هون غل أتو برانت دو خاوز بلا كو عساسو أجرات كانت إيرترا كساب كندي تربعت نيرنا إلنا نجمة فلاي تسيت في استبايلو سكس نحنا تربحتي عين برنان مغنياتو ما بشوتر سالونا عملت زي يوناس بهال قطر شوعات زمته عبد زركب رقيبو سو تيت كم تزغل قلع زلو يقناي ناي تتقمنا لون عبدين زنبرا كلتينا رقيب هاي رقمنا نقول احنا تنزل رقمنا ينقن هرمان وصيت قصا غيدا نيرا عيل لنا يمون انت خوينا انت زي كوينو بر كيلاتات ول قريهم كلنا كيلاتات يوم او وحدت ناي غزي حصرت كون غل ابت وحدت يصقم زلو كم زي حجي نعبنت عم 4 لونا ما 3 لون 4 يوم 3 لون عم كربي 3 لون بتو امين فيلد كسران 4 زلون بينيو كوم زلون سي مسكو عصون ابزمينا خاتولو ويسم جول زوتو خونلو ويقبلوا خونلو عبزين قواسو زلو سم كن اينريو نالنا عبزي وقت اجي معشو كن كاصنعي وحدلو زمزلو لمنتايم وحيدهم تيلنا بز وقتنا زنبر 14 قطر زلو ودي بنيو زلو خمخا مستخو عصون ابزي بوكس كاتولو شعوب على علي على هينوك على زي تقطر شعاب على هينوك بوتا خرهم بقولوا عدل كرهم بقولوا بقطر قد بزحنا غير حد يوم رقيبهم قول كوتو واقولوا نعم قول أكايدنا قولوا يزلوا نايل ناقن زارة من غير وي أي زوم سنستة تطويلهم اليوم خلتوي يزلوا أي أطول له تطو زبالة سب كان خد حزوت أجمع يبلو عم منقص قاسينا قولي لنا عم آخر كورتام خالنا حجي مان ولا بول كتر ينام زوم دكنا قري وفعتي وين كاخد زارة بتغير يا عم زلنا تطويلوا وزن برت وتا أب قبلت أتيقا دحر خندي جزي مجمارو أب قبلت أتيقا زوم زلو نعيب وقعت بينه يوم زرايني نا يقول قد بسرح يزمتزل بسرح قد بسرح نقول زخون ينا حبريتا يدللو زما وين ميد فيلد وين زلو بوكس وتوخ بالو مسكو حسوم مالت حصرتنا خد ميد فيلد نا بقول مر كان كله بحافش خريو خدنا قد حنا لو يا رزم زي يوناسن أبي سلمون أما أخل ميدا أنت لو تقوم تقول له ملكاتك من الساعة 5 ثانية يونا أبي سلم تما أخذ زلوي يوناس قطر شوعتي حجي يوناس المنن حجينا أمنت أبي سلم كعسو حزوا زمت حنسا موداتا بورتير خلت زوتوا موز متت كعسا كان في مت أبي سلم يكون بعسر شوعتي يقول ولا بتربعته زلو ودون يقول مسير كعسا نحرب زمزيهم قول كنوتم خناس بزح زت تترات السم سلازياتو وي كعسو سلازياتو ولا يمكن انت مسرح يزملو انت قدميت مخان قن وديلنا لنا ودلت له قلطافي يله نتوم كالوت غانتان قصاوت عدل كاين هبالنا قس نبل سلازلنا سلازي تدا غيرنا حجي متقعد انت فنينا نفاسو مسانا سلازلو سم كلت اميد فيلد كلت وين زلو ابوكس ناتو لصاوتو تخوينو زنوي حزب بحال زلو حسنو بحال هينوك زغيد ندحر خوينو حدا لو تخبتي قلنا تيريتو انتالني لهينو كنت قملو ندحر خوينا خابتي بوكس كنوصو خنقلالنا كابز خيدالو بخعسو وي كعسو ريو نتا نفسو غيرو خيدالو سو كن لقس في خمسي بقبلالو
لدحري تطوي خيد اتي اكلاتو من يدغفونو تيومن عدل ايبونم بورتا انصار كان قدميت دار ايز خيد تخوينو كن ويا لو حيل لو شوت لو كنركب نخيل خمو خنا مشاشا لو كلالنا بوتا بهلا يعني ابي توسخ نتلك هو عجيتي ناي ابي سلامن اب يوناس هو يوناس قلع له سكيل كالو ابي سلام كن منطالي دحري له تتصاوتت ابي سلام كن نقرميت كيدو حاجز كغبرلهم كخلالو تريانجل كسرحلو تزي كوين بغلطيهم طراي ناي صبيب يعدلنا مالتي نقرميت كن زي 14 كا ايدفنا له دفق كخلالو نقرميت نعركينا نركبينا نقرميت ديكينا كن بمعدو مشى نحنا تتقعت نكون نغنا قال بزمت 4 دقائق تغرقتي حركه فطروا يبلهم انت حركه فطيرانه او مقبل توتاش كصات على كامبر او مشكعن درمي مبار حركه يزمت واقع خفلكاي ማለት እዚ قرمالو አቶ ብርሃነ ሓደ አሰልጣኒ ንናይ አወይ ወይ ድማ ካብ ሜዳ ወፃይ ጾታን ተካይዶ ግጥም ክሳብ ክነ ይምዝምዝ ጾታ አመቅታለን ካልእን ማለት እዩ ወገና ኒ በአዝሪና ዶ ወይ ካልእ ፍሉይ ተዓዘብካ ነገር ታያሎ ከም ቀዳመይቲ አወይ ጾታ ምዃና نعم قبروا له ጾታ قلطافه ብዙሕ የድልየም ንዑ ቦርቶም ውሑስ ገይሮም ነዊሕ ኩዕሶ ናይ ምቁፃር እንዳገበሩ ተእተው ፅቡቕ ተዘይ ንኸይኣቶም ግን ውሕስነት ዘለዎ ጾታ ገይሮም ጎል ከይኣቶም ማዕረ ምኻድ ንዖም ኣድቫንቴጅ ከም ዝህቦም ኣወይ ዝበሃል ዘይጥቕምን ዘይጥቕምን ኢልና ንገብሮ ኣብ ዓድኻ ትፃወቶ ፆታ ክስዕ እንተዘይስዒርካ ኣብ ዘይዓድኻ ክስዕር ኣይትኽእልን ኢኻ እሶም ሕጂ ናብ ዓዶም ካልእ ፆታ ከርእዩና ክእሉ ኾኑ ሕጂ እውን ኣብዚ ዘሎ ንማእኸል እሶም ስለ ዝሓየሉ ኢና ክንመፅእ ዘይከኣልና ኣብዚ ማእኸል ኩዕሶ ይቆፃፀርዎ ኣለዉ የደንጉየው ኣለዉ ኳስ ብፀግዒ ሰድዋ ብነዊሕ ይቕይሩ ንዖም ግድን ሕጂ ተብተብ ኢሎም ጎል ክእትዉ ኣይኮነን ዝፃወቱ ዘለዉ በዚ ተተወድአ ንዖም ፅቡቅ እዩ ካብ ዓዶም ወፃኢ ስለ ዝኾነ ስለዚ ካብ ዓድኻ ወፃኢ ንኸይትሰዓር ዳርጋ ስዕረት እዩ ንዓኻ ዳርጋ ትሰዓርካ ማለት እዩ ትሕሰብ ድሕሪ ጎል ዘይኣተወካ ማለት እዩ ኣብ ዓድኻ ስለ ተእትወሉ ማለት እዩ ንሕና እዚ ዕድል እዚ ክንጥቀመሉ እንተኮይንና እዚ ዓንተወይ ክንገልፀልካ ፀናዕና ንቅድሚት ዝኸይድ ፀወታ ክኸውን ኣለዎ ማዕረ ትርጉም የብሉ ሕጂ ክንጥቀመሉ ዘለና እዚ ሄኖክ ዝበሃል ብኡ ክንጥቀም ክክእል ኣለና ካብዚ ማእኸል ኪድ ክበሃል ክኽእል ኣሎ ኩዕሶ ተቐበል ክበሃል ንሱ ተተኺሉ ስለ ዘሎ ምናልባት ናይ ኣሰላልፋ ክኸውን ንኽእል ወይ ከመይ ምዃኑ ንዕብ ከም አንተ ገይራ ክኸውን ንኽእል ኢና እየ ዝብል ኣነ ራይ ማዓሾ ዝስዕብ 45 ደቂቃ ቀዲምካ ገሊፅካለይ ነርካ ይኹን እምበር ስነ ልቦና ናይ ሃገራዊት ጋንታ ኤርትራ ከመይ ትሪኦ ምስ ምሕዝነታዊ ፀወታት የምክያዳን ካልእ ኣብ ውድድር ዘይምርኣያን ካብ ናይ ሻምፒዮን ናይ ዞባ ማእከል ናይ ደገ ዝመፁ ተፃወትዮም ከዓ ሒዛ ኣብዚ ውድድር እዚ ቀሪባ ኣብዚ ናይ መፃረዪ ፀወታ ቀሪባ ዘላ ስለዚ ሓፈሻዊ ናይ ስነ ልቦና ትሮም ከመይ ትገልፆ ንስኻ ወዲ ሓይሊ ዘሎ ከምዚ ንሪኦ ዘለና ድሌት ኣለዎ ድሌት ክገብሩ ደሊሎም ቁርብቲ ናይ ዓቕሚ ምጉዳል እምበር እቲ ድሌት ኣሎ ሕጂ ብ45 ሓደ ነገር ክፈጥሩ ክኽእሉ ኣለዎ እቲ ኢልካ ኣትሊስት ናይ ምእታው እንድሕር ዕድላት ተረኺቡ ንሳቶም ክርበሽዮም ክንደግመሎም ንኽእል ኢና እንድሕር ከም ዘለዎ ናይ ማዕረ ኩነታት እንድሕር እንዳበለ ኮይዱ ግን ንሳቶም የዋፆም እቲ ማዕረ ምውፃእ ሕጂ እቲ ሞራሎም ፅቡቅ እዩ ዘሎ ኣነ ፅቡቅ እየ ዝብሎ ብርሃነ ንኣብነት ፅቡቅ ኣሎ ብጣዕሚ ምክንያቱ በየንና ክንግምቶ ዘለና ኢንተርናሽናል ፀወታ ብጀካ ዝማለ ቆልዑ ዘበራበሩና ንኣይሹ ተዘይኮይኑ ንሕና ጌርና ይንፈልጥ ኢልና ዘለና እሱ ካሴና ክእል እዩ ብኡ ከይተዳህሉ ብሞራሎም ኣትዮም ኣለዉ ፅቡቅ ፀወታ ዝፃወትሉ ጎላያተውን ኣሎ ንበዓል ጎል ዘይምእታው ፅቡቅ እዩ ሕጂ ግን ናይ ምእታው ጥራይ እንተ ደኣ ሰሪሖም ስዒርና ዘይንወፃሉ ምክንያቱን ክህሉ ይክእልን ኢለ ዝብል ግምት ኣሎ ተወሳኺ ነጥቢ ተለኩም ወይ ዝምለወቶ ነገር ተሎ ዝበልኩ ተወሳኺ ኣነ እዛ ጎል ናይ ምእታው ዕድላት ብኣንጻር ከይግልበጠና ክንጥንቀቕ ኣለና ምክንያቱ እሶም ሓደገኛታት እዮም ሓንቲ ዕድል ድሕር ረኺቦም ሓንቲ ድሕሪ እትዮምና ነገራት ናብ ረብዖም ስለ ዝቕየር እዚኣ ክጥንቀቑ ኣለዎም እየ ዝብል ኣራይ ዝኸበርኩም ተዓዘብቲ ከምዚ ክትከታተሉ ፀናሓኩም ግጥም ሃገራውያን ጋንታት ኤርትራ ናኒብያን ብዘይሸቶ ናብ ዕረፍቲ ፀኒሑ ሕጂ ናይ ካልኣይ ዕብረ ፀወታ ኣብ ምጅማር ይርከብ ኣሎ ናብ ነጋ ሚካኤለ ከምኡ ድማ ናትናኤል ኣስግረኩም ሶም ጥራማ يغني لنا كبرت هابلنا إرمياس كم يتنحكم كبرات عزبتي قدم كلا إبرة عب مونغاغران كانتاتات إيرترا ناميبيا
ክካየድ እዩ ሕጂ ሃገራውያን ጋንታታት ድሮ ኣብ ሜዳ ኣቴና ኣለዋ ገለ ሃገራውያን ጋንታታት ማለት ናሚብያ ድማ ድሮ ተፃወቲ ኣብ ምቕያር ኣላ እዚ ግጥም እዚ ባዶ ባዶ እዩ ተዛዚሙ ዘሎ ናይ ቀዳማይ ብረ ስለዚ ሃገራዊት ጋንታ ኤርትራ ኣብዚ ፀወታ እዚ ገለ ከተርእየና ክንፅበይና ሃገራዊት ጋንታ ናሚብያ ቅያር ተፃዋታይ ቁፅሪ 3 ተፃዋታይ ኣውፅያ ኣላ እስኪ ነጋ ከመይና ክንርኢ ሕጂ እንታይ ዓይነት ስትራቴጂና ክንፅበ ዘለና ካብ ሃገራዊት ጋንታ ኤርትራ ምክንያቱ ኣብዚ ብዙሕ ነገር ኣብ ድሕሪት ንቓዕ ተዓዚብና ኣለና ኣብ መስመር መጥቃዕቲ እውን ጌና ፈውሲ ዝረኸበ ኣይመስልን ካብ ፈተነታት ሓሊፍካ ዝኾነ ዝተረኣየ ነገር የለን እስከ እንታይ ክገብር ዘሎ ኣሰልጣኒ ኣለም ሰገድ ሓራይ ከም ትገልጾ ፀናሕኻ ናሚብያ ንተኸላኸላይ ኢቫን ናብ ሜዳ መሊሳቶላ ስለዚ ናይ ኢቫን ናብ ሜዳ ሙላስ መስመር ምክልኻላ ደሊላ በሃገራዊት ጋንታ ኤርትራ ንክመፃእ ዝኽእል መጥቃዕቲ ድሮ ኣለልያቶላ ስለዚ ኣሰልጣና ኣለም ሰገድ ኤፍሬም ወይ ሃገራዊት ጋንታ ኤርትራ ክትገብሮ ዝግባእ ሕጂ እውን ኩዕሶ ካብ ድሕሪት ተሰሪሓ ኣብቲ 2 ስልሲት ቦታ ናይ ናሚብያ ኣብኡ ክፃወቱ ክኽእሉ ኣለዎም ኣቐዲሞ 45 ደቂቃ ኣብ ዝረኣናዮ ፀወታ ብተደጋጋሚ ካብ ህርመት ፀወታ ዝወፅእ ነበረ ኣባል ሃገራዊት ጋንታ ኤርትራ ኣቤሰሎም ተመኺሩ መፂኡ ክኸውን ይኽእል ተስፋ ኣለኒ ምክንያቱ ኣብቲ ማእከል ሜዳ እቶም 3 ከፋፈልቲ ውህደት ኣይነበሮምን እሱን ብሬብል ተክለ ሚካኤል እናተቐለሱ ክወሃዱ ነይሮም እሱ ስለ ዝኾነ ኢኻ ሮቤል ኣብ 45 ደቂቃ ሃገራዊት ጋንታ ኤርትራ ካብ ዝፈፀመተን በደል እተን 3 ወይ 4 ሮቤል እየን ተሰሪሐን ስለዚ ሮቤል ስነኣምራዊ ርጉእነት የድልዮ ኣሎ ሕጂ እውን ሮቤል ኩዕሶ ልይኹ ኣሎ ናብ ሃገራዊት ጋንታ ብቐሊሉ ኣውፅዮማ ስለዚ ሃገራዊት ጋንታ ኤርትራ በጀካ መጥቃዕቲ ምድልዳል ካልእ ኣማራፂ የብላን ኣቤሰሎም ፅቡቅ ምቅባል ሃገራዊት ጋንታ ኤርትራ ብቐሊሉ ደገ ወፅያ ራይ እስከዚ ፀወታ ከመይ ክኸውን ኣሎ ኢልካ ትፅበኸ ናትናኤል እስከ ሃገራዊት ጋንታ ኤርትራ ኣብ ምንታይ ትፈውሲ ዘልያ ኣነ ከም ዝመስለኒ ዳርጋት ዝበዝሐ ናይ ኤርትራ ኣብቲ ምክልኻል ፈውሲ ከድልያ እዩ ምክንያቱ ኣብቲ ምክልኻል ዳርጋ ሕጂ ግን ዳርጋ ፅቡቅ ዘላ ኩነታት ይስማዕኒ ራይ ናትናኤል ክብሎ ፅቡቅ ቁርብ ዘይሰማምዕ ትብለኒ ሃገራዊት ጋንታ ኤርትራ ምክልኻል ድሕር ዘልያ ኮይኑ ብሃገራዊት ጋንታ ናሚብያ ዘሰንብድ ወይ ከዓ ዝጥቀስ እዩ ዝብል ሓደጋ ይወረዳን ዘሎ በጨካ ተን ክልተ ብሻሉሊ ስለዚ እንታይ እዩ ኣብ ክንዲ ንሮቤል ናብ ድሕሪት ስሒብካ ምስ 4 ተኸላኸልቲ ክትሓብኦ ትፍትን ንቅድሚት እንዳኸደ እቲ ሮል ናቱ ከምኡ ትፍልስፍና ሮቤል እንድሕር ናይ 6 ቦታ ሂብናዮ ካብ ሳንዱቅ ናብ ሳንዱቅ ክጎይ ክኽእል ኣሎ ስለዚ ሓይሉ ሮቤል ናብ መስመር ምክልኻል ከይስበዝን እዚ ንሃገራዊት ጋንታ ኤርትራ ዘርባሓ ኮይኑ ኣይስማዓኒ ምናልባሽን ከም ተቐዲምና ናይ መዋል ተስፋይ እንድሕር ኣትዩ ሕጂ እውን ሻሉሊ ቁፅሪ 13 ብቐሊሉ ብሮቤል ተመንጢሉ ፃወቲ ሃገራዊት ጋንታ ኤርትራ ክናበቡ ቁሩብ ግዜ ዘልዮም ይመስል ሃገራዊት ጋንታ ኤርትራ ከምቲ ዝጀመረቶ ክትቅፅሎ ኣለዋ ስለዚ እቲ መስመር ምክልኻል ወይ እቲ ዲስፕሊን ናይ ምክልኻል ብ4 ተፃዋቲ እንድሕር ኮይኑ ንሮቤል ነግድን ናይ ድሕሪት ብተደጋጋሚ ምላስ ዘድልያ ኣይመስለንን ኣብቲ ዘድልየሉ ግዜ ኸ ሮቤል ባዕሉ እንታይ ይገብር ስለ ዝፈልጦ ኣየድልዮን እዩ ምናልባሽ ኣባላት ሃገራዊት ጋንታ ናሚብያ ግዜ ቆትሉ እዮም ዝፍትኑ ዘለዉ ገና 45 ደቂቃ 3 ደቂቃ ተላዒሉ ኣሎ ሕጂ እውን ማኖ ኢዱ ብኩዕሶ ስለ ዝሓዘ እምበር ኣዝያ ሓደገኛ ኩዕሶ ቁፅሪ 13 ናይ ናሚብያ ኣብ ክልል ሳንዱቅ ቁላዕ መጻእቲ ኤርትራ ኣትዩ ነይሩ እስኪ ነጋ ኣሰልጣኒ ኦኬ እስከ ተወሰነ ሓራይ ነጋ ኣብታ ዝበልካዮ እንዳርእቶ ዘላትኒ ምክንያቱ ሃገራዊት ጋንታ ኤርትራ ኣብ ምክልኻል ክትሰርሕ ኣለዋ ዘብለን ዘሎ ዳርጋ እቲ ዝበዝሐ ሃገራዊት ጋንታ ኤርትራ ዝፈተነቶ ካብ ዕላማ ወፃኢ እዩ ነይሩ ክንብሎ ንኽእል ኣብቲ ናይ ሃገራዊት ጋንታ ናሚብያ ክትሪኦ ከለና ግን ኣዝየን ሓደገኛታትን ዳርጋ ዕላመን ካሃርማ ዳርጋ ናይ ቁሩብ ፍልልይ ዝተረፈን ነይረን ሞ ብኸምኡ ካብኡ ዝተደገሰ ነዚ ነገርካ ማለት እዩ ሕራይ ነጋ እስከ ኣሰልጣኒ ሃገራዊት ጋንታ ኤርትራ ክቡራት ተዓዘብቲ ሃገራዊት ጋንታ ኤርትራ ክትጥቀመላ ዘይከኣለት ፈተነ ድሮ ከምዚ ክትሪእዋ ፀናሕኩም ከይዳ ኣላ ነጋና ባኸ
ዓለም ሰገድ ተስፋ ምስቲ ዘለዎ ተመክሮ እስከ ዝዓበ ካብ ንእሱ ጀሚርካ ተፃዋታይ እንከሎ ክሳብ ሕጂ እስከ ከመይና ክንሪኦ ንኽእል ዓለም ሰገድ ኤፍሬም ንክለብ ኣድሊስን ሃገራዊት ጋንታ ኤርትራን ኣብ መስመር መጥቃዕቲ ተሰሊፉ ተፃዋታይ እዩ ኣዝዩ ንፉዕ ተፃዋታይ እዩ ካብቶም ቀተልቲ ኣጥቃዕቲ ዝበሃሉ ናይ ኤርትራ ሓደ ክበሃል ይከኣል እዩ ዓለም ሰገድ ምናልባሽ ኣብዚ ሃገራዊት ጋንታ ኤርትራ ከምኡ ዓይነት ኣጥቃዓይ ነይሩ እንተዝኸውን እሞ ምስ ኣከፋፈልትን ሕጂውን ሃገራዊት ጋንታ ናሚብያ ሓደገኛ ኩዕሶ ሻሉሊ ኣዝያ ፅቡቕቲ ጎል ሃገራዊት ጋንታ ናሚብያ ኤርትራ ሻሉሊ ብተደጋጋሚ ክንጠቕሶ ከም ፀናሕና ሻሉሊ ኣዝዩ ሓደገኛ ተፃዋታይ ምዃኑ ክንሕብር ፀኒሕና ኢና ሕጂውን ንሱ እዩ ካብ ቁፅሪ 14 ካቱካ ዝረኸባ ኩዕሶ ናብ ሸቶ ቀይሮዋ ስለዚ ሃገራዊት ጋንታ ኤርትራ ባዶ ሃገራዊት ጋንታ ናሚብያ ሓደ ኣዝዩ ዝሕዝን ኣጋጣሚ እዩ ምናልባሽ ሃገራዊት ጋንታ ኤርትራ ማእከል ሜዳ ብዝፈጠሮ ምዝንጋዕ እዛ ኩዕሶ እዚኣ ተመንጢላ ኸይዳ ብልክዕ ኸ ዕላማ ዝሓለወት ኩዕሶ ተላኢኻ ምናልባሽ እዛ ኩዕሶ እዚኣ ንሃገራዊት ጋንታ ኤርትራ ኣነ ክተሰንብዶም የብላን እየ ዝብል እዛ ሃገራዊት ጋንታ እዚኣ ሕጂውን ካብ ደገፍቲ ሞራል የድልያ ስለ ዘሎ ምናልባሽ 3-4 ጎል ኢቲኻውን ነቲ ውፅኢት ናብ ረብሓኻ ዘይትቕይረሉ ኣብነት የለን ምናልባሽ ሚካኤል እንታይ ትዕዝብትላት ካብዛ ሸቶ እዚኣ ብሓቂ ከምቲ ኣቐዲመ ክብሎ ዝፀናዕኩ ተፃወቲ ሃገራዊት ጋንታ ኤርትራ ኣብ ቁሩብ ደቃይቕ ክወሃዱ ወይ ድማ ክናበቡ ኣይከኣሉን ስለዝኾነ ድማ ተፃወቲ ሃገራዊት ጋንታ ናሚብያ ነቲ ዝረኽቦ ዕድል ናብ ረብሓ ብምቕያር ድሮ ናብ ልዳት ኤርትራ ሸቶ ኣቐሚጦም ዘለዉ እዚ ከምዚ ዓይነት ኣገባብ ንሃገራዊት ጋንታ ኤርትራ ኣብቲ ናይ ኣፃወታ ለውጢ ከምፅእ ኣነ ተፅቢት ክህሉ የብሉን ምበልኩ ማለት ሓንቲ ሾት እያ ኩዕሶኻ ጌና ብዙሕ ደቃይቕ ኣሎ ኣብ ውዱእ ግዜ ኸማን ብዙሕ ነገር ተኣምር ክስርሓሉ ዝኽእል ዓውዲ ስለ ዝኾነ ቁሩብ ክናበቡ ዓለም ሰገድ ድማ ብዙሕ ምቅያር ኣብ ብፍላይ ኣብ ናይ ቅድሚት እንተዝገብርካ ብሉፅ ወይ ከዓ ከምዚ ኣድማዕ ዝኾነ ስራሕ ክዕመም ምኻኣለ ምበልኩ እስከ ኣቐዲመ ራይ ናሚብያ ዝፈተነታ ኩዕሶ ልዒላ ንግዳም ወፂያ ኣላ ኣቐዲመ ሓይተካ ነይረ ነጋ ናይ ዓለም ሰገድ ኤፍሬም ከመይ ንሪኦ ዓለም ሰገድ ከም ዝብለካ ከም ተፃዋታይ ንፉዕ ኣጥቃዓይ ነይሩ ምናልባሽ ኣነ ዓለም ሰገድ ኤፍሬም ብዙሓት ኣፍቀር ስፖርት ይፈልጥዎ እዮም ሃገራዊት ጋንታ ኤርትራ ድሕሪ ናፅነት ምስ ቆመት ግን ልዕሊ ዮሃንስ ዘሚካኤል ዝበዝሕ ሸቶታት ዘመዝግን ነበረ ንሱ እዩ ብፍላይ ኣብዚ ስታድየም እዚ ንሃገራዊት ጋንታ ሱዳን ካብ ዝኽረይ ዘይርሳዕ ኩዕሶ ብራነ ካብ ቦርቱ ዝለኣኻ ኩዕሶ ካብ ዮሃንስ ዘሚካኤል ተቐቢሉ ብዲያጎናል ወይ ከዓ ሲያፍ ዝእተዋ ተዘካሪት ኩዕሶ እያ ሕጂ እውን ቁፅሪ 14 ካብ ማቱኩ ናብ መስመር ምክፍፋል እንዳተመለሰ ንኣጥቃዕቲ ኣዝየን ሓደገኛ ክዓሳሱ ይልእኽ ኣሎ እዚ ተፃዋታይ እዚ ከምቲ ቅድሚ ዕረፍቲ ክንገልፆ ዝፀናሕና ኣብ ዋንጫ ኣፍሪካ ኣይቨሪ ኮስት ሸቶ ዘቆፀረ ተፃዋታይ እዩ ስለዚ ዓለም ሰገድ ኤፍሬም እቲ ፕሮፋይሉ ብሕፅር ዝበለ በዚ ክንገልፆ ድሕርቲ ኢልና ንዕኡ ዝመስል ኣጥቃዓይ እንተዝህሉ ኣብዚ ሃገራዊት ጋንታ ንሪኣ ዘለና ቅድሚ ዕረፍቲ ጥራሕ 2-3 ሸቶ ረኸብና ዮናስ ሰሎሙን ብየማናይ ሸነኽ ኩዕሶ ወሲድዋ ነይሩ ተኾነ ቁፅሪ 14 ንመስመር ምክልኻል ንድሕሪት ንምሕጋዝ ኩዕሶ ኣብ መዝጋቢ ሸቶ ሻሉሊ ኩዕሶ ብኢዱ ክወስዳ ፈቲኑ እንተኾነ ዳኛ ኣብ ቀረባ ርሕቐት ስለ ዝነበረ ቅላዕ መቕፃዕት ሃገራዊት ጋንታ ኤርትራ ሮቤል ጀሚሩ ኣሎ ሮቤል ብክንፊ ናብ ኤዛና ዮሃንስ ኤዛና ድሪብሊንግ ገይሩ ሓሊፉሎ ስለዚ ሃገራዊት ጋንታ ኤርትራ ኣነ ከም ዝርዳእኒ ናይ ተፃወቲ ቅያር እኳ የድልያ እንተኾነ ሕጂ ናይ ኣተሓሳስባ ቅያር እዩ ዘድልያ استراتيجية كتير كتقول الله وقت ما كل ميدا سيحي زلوا حجون متعرى يدلين له سلازي توم كبر ما تصوتوا هاي كابتريتم زلوا كوتهم زي لهم كحبر لهم من الواش أصلت أنا هجرت كانت إيرترا نمسك ريفريمس دايركتور تكنيك هجرت كانت إيرترا دانيال المهارة له ثلاثة صوتون درو كيرون نفسهم يوعي له هجرت كانت ناميبيا كبابي 35 متر نزقلا ما صعت رخيبا لا ستيفن شمونته كهرما يدالو له سلازي انتي مسلكوا ميدا ندحر بسلسه نبلوخنا تمكل خلالو مكفالالو تي مسمر متقعت له حجي ابت مسمر مكفال زلنا هجرات كانت إيرترا اويتي غدله زرزلو ليخوا اجون ازيا حدغنيا فتنه هجرات كانت إيرترا انت هنا خصو قدام وصيا منالواش
ዮናታን ተዓዛቢ ሱቅ ኢሉ ክትሪኦ ከለኻ ግድን ጎል ክትእቱ ከለኻ ዲኻ ሆ ክትብል ዘለካ ጎል ኣቲካ እንኳ ጆዋ ክትብለካ እንተ ፀወታ እሞ ከመይ እዩ እዚ ተዓዛቢና ከም ልክዕ ቤት ፀሎ ዘሎ ኮይኑ ይስማዓኒ እንታይ ትዕዝብትለካ ናትናኤል أزي عبا حتى مغناتو كم زريم زلنا مورال فرق حليو زبلا بحالا ونالو نزيق نارغا حرقوا النزلو أزيا مغناتو كل جزيات ريخ نخا حدا تعذابي دحر بحبار كوينو زعزبك كان كوينو مورال نخبكايو نباخا زتمت وي دما كل غزي هوز بلكا دغنا بزخم زريم زلنا دارغا بعكي ابزي ذكر زلو كابتي نحنا كا بزحان ذكرون اسو سلاز نبرنا بصنحنا صنيح تاريخ جن ناي قدم غانتاتات اب مغزاتي وان زنبره مالتي كم ناي بعل تشيبوليني البا زام سلاس تاري مسمرا صوتا كونجدن كلو بحقي بزنس نبره دغه بفولي كابتن ذكري نحنا كان نذكرها ساعه 2003 زنبره بحقي تريبونال ستاديوم بزنبرو بزح حزبي بزوابو نبره دغه كابتي فولي تذكاري وان زحلفه نعوز مساسل تولي دما ناي سيكافا ناي 2009 زتخايدي بحقر ما ابز حجوان قرب دغفتنا حفر زبوليوم زمسلو مالت تدمصوم ولا حدا كنسمعو اي كالنا نمبالي اسكي نزي ناي قدم زنبره زغري اب قمت بمئتاو نقا اسك كمين كون زلوم دغفتنا ودغفتي خمتي دغاغنا نصحنا صوتا كابتن مجمرا دغ سبتي سعده تشفر لك هو تبلا لك دغفت لك مورال تبلا لك سلازي اذا عيني زدح سغور لك خوينو تمتي صوتنا ولا ونقوليتهم جمهور 13 بصقاماي شنخ ب ورت هاجرات غانتا ايرترا اتينيرو تخونه كم صوتها تصلز نوره ما ملص قلنا عن هاجرات غانتا ايرترا سلازي دغفت كل غزي هو طرح يقول زلهم سي يسرحون كاله يكون يسرحوا نابا سلطاني ملقت تخلق يبلكان كدغف عليك جوها تلو لك اسو دحر غيركا ولا بغفيح تمريحا صنيحا عود اسكات وصل مجد حجون 14 كماتوكو ازيو حدغኛ ጻውታይ بقليل شمونت ستيفن بتامي ازيو حدغኛ ጻውታ بكل خرغو ناميبياوያን ዝረኽቦን ዘሎ ዕድላት ብልክዕ ይጥቀሙና ስለ ዘሎ ሃገራዊት ጋንታ ኤርትራ ዓብይ ስራሕ ይፅበያ ዘሎ ሮቤል ተጋጊ ነይሩ ሃገራዊት ጋንታ ሕጁን ሮቤል ናብ ኤቨን ዮሃንስ ኤቨን በየማናይሸን ብፀጋማይሸን ሃገራዊት ናብ ዓሊል ይኾን ነይሩ ተኾነ ተኸላኸልቲ ብቐሊሉ ውፅእና ስለዚ ሃገራዊት ጋንታ ኤርትራ ዓብይ ስራሕ ይፅበያ ኣሎ ማእከል ሜዳ ቁሩብ ሰሓዊ ይመስል ሄኖክ ዶንጊዩ ነታ ኩዕሶ ተበጊስዋ እስይ هرمون فساي اللعلي شالولي الصرح بدل أكاد ما كان ميدا قصون هجرات كانت ناميبيا أنا بحكي إن صابون زمتين صوتيرين مثلا ما صابون هجرات كانت ناميبيا مفعات وتدرج من صابون لهم هجرات كانت إيرتراني إيفان إزانا يوهان صوتيا قطري كلته حجون هجرات كانت ناميبيا كاليتي شوتو مزجيبا وانا اذا شتو 14 كاماتوكو هجرات كانت ኤርትራ ተጻዋታይ ትقيرون ለሩት ሞት እጁን ያተክሮ ጉድለቲ ሁለት ሸቶ ተመዝግቧል በጣም ዝሕዝን አጋጣሚ ናሚቢያውያን ከም ትቅድም ዕረፍቲ ዝገለጽናዮ ነተጻዋት ሃገራዊት ጋንታ ንሜዳን እንብቦ ነይሮም እንብቦ መድሮ ናብ ተግባር ይقيرو ኣለው እስኪ ነጋ እዚ ጾታ ድሮ ክልተ ባዶ በመሪሕነት ናሚቢያ እዩ ዝካየድ ዘሎ ስታዲየም አስመራ ክልተ ሸቶታት ንሃገራዊት ጋንታ ኤርትራ ሰኒዱሎ እስኪ ከመይ ዝጾታ እዚ ነይቱ ክንብል ንኽእል ኢና ወይስ ለውጢ ክመጽእ ዝኽእል ኣሎ
ምናልባሽ መይቱ ክንብሎ ይንኽእልና ኩዕሶ እግሪ ዘይፍጠር ተኣምር የለን ሕጂ ግን ናይ ኢዮብ ግርማይ ማእከል ሜዳ ምእታው ቁሩብ ኣዝዩ ኢዮብ ግርማይ ማእከል ሜዳ ምእታው ቁሩብ ምናልባሽ ሃገራዊት ጋንታ ነቲ ኣብ ማእከል ሜዳ ተወስዶ ነሩ ብልጫ ክተምሶ ተኺላ 3-2 ወይ 4-2 ይስዕረሉ ኣብነት የለን ብዛዕባ ዝተፃወተ ኢዮብ ግርማይ ንፋዕ ኣከፋፋሊ እዩ ምናልባሽ ኣብተን 2-3 ዝዓዘን ኳዕሳሱ ዝገበሮ ምንቅስቓስ ምስጠካ እዩ ግን ብወቅቱ መዝነይ ትኽእልና ሃገራዊት ጋንታ ኤርትራ ሕጂ እውን ዕድል ኣለዋ ዕድል ስለ ዘለዋ ቁፅሪ 10 ናይ ናሚብያ ተቐይሩ ከኣቱ ናብ ሜዳ ኣብ ተቀያሪ መስመር ጠጠው ኢሉ ኣሎ ስለዚ ናሚብያ ሕጂ ቀሲና ትፃወት ትመስል እዚ ኣብ ኣፍሪካ ዋንጫ ዝገበረቶ ፀወታ ምናልባሽ ምስ በዓል ኣይቬሪኮስ ሞሮኮ ተመዲባ ዝተዘበረት ንሱን ልምዲ ኮይኑዋ ይኽእል እዩ ናሚብያ ኣብ ናይ ደቡብ ኣፍሪካ ወይ ከዓ ናይ ኮሳፋ ዋንጫ 2015 ብኣሰልጣኒ ማኔቲ እንዳተመርሐት ዋንጫ ዘለዓለት ሃገራዊት ጋንታ እያ ቁፅሪ 8 ስቲፋኒ ኣከፋፋሊ ቅድሚ ዕረፍቲ ፅቡቅ ስራሕ ዝሰርሐ ዳኛ ብዘለኻዮ ውፃኢ ብለሎ ግዜ ቀትል ይደሊሱ ስቲፋኒ ሕጂውን ግዜ ቀትል ኣሎ እሲሊ ዝወፅ ዘሎ ቁፅሪ 10 ናይ ናሚብያ ሕራይ ክሓተካ ቁፅሪ 10 ሄነሪክ ናይ ናሚብያ ናብ ሜዳ ተቐይሩ ይኣቱ ኣሎ ስሙላሊና ሄነሪክ ይበሃል ራይ እስኪ ነጋው ከለና ኣብ ሜዳኻ ምፅዋት ረብሓ ከም ዘለዎ ፍሉጥ ኤርትራውያን ተፃወቲ ድማ ኣብ ሜዳኦም ምፃወቱ ብምግባው ፀወቲ ህልዎም ትፅቢት ኩሉ እዩ እስከዚ ከመይ ትሪኦ ከቢድ እዩ ሜዳኻ ኩሉ ግዜ ፀቕጢ ይፈጥረልካ እዩ ግን እሱ ዘይኮነ ክትርኢ ዘለካ ኩሉ ግዜ ሓንቲ ሃገራዊት ጋንታ ወይ ክለብ ክትቆም ከለኻ በጀካት ናይ ቴክኒክን ናይ ታክቲክን ፀወታ ስነ ልቦናዊ ትምህርትን ክወሃብ ኣለዎም ኣብ ሜዳኻ ፀቕጢ ዝመፀካ ከመይ ጌርካ ነቲ ፀቕጢ ትፀወሮ ካብ ሜዳ ወፃኢ እውን ፀቕጢ ክመፀካ ከሎ ከመይ ጌርካ ትፀወሮ እዚ ናይ ስነ ልቦና ትምህርቲ ኣድላይ እዩ ስለዚ ሃገራዊት ጋንታ ኤርትራ 2 ጎል ኣትዋ ማለት ፀወታ ተወዲ ይኮነን ዮናስ ሰሎሙን ካብ ከባቢ 45 ሜትሮ ብግምት ሊኢኹዋ እንተኾነ ርሶ ፈኺሳ ንላዕሊ ይቐሊሉ እያ ወፅያ ስለዚ ሕጂ እውን ሃገራዊት ጋንታ ኤርትራ ዕድላት ኣለዋ ትጥቀመሉ ስለትኽእል ጥራሕ ኣብቲ ተሓሳስባ ናብቲ ሒዛቶ ዘላ ስትራቴጂ ወፅያ ካሊእ ሜላ ክትደልል ኣለዋ ኢዮብ ግርማይ ምናልባሽ ምስ ሮቤል ፅቡቅ ምውሃድ እንድሕር ገይሩ ናጥቃዕቲ ውዳት ኳዕሳሱ ክሰርሕሎ ዝኽእሉ ኣብነታት ኣሎ ሕራይ ናትናኤል እስከ ሃገራዊት ጋንታ ኤርትራ ኣብ ሜዳ 2-0 እናተመርሐት እያ ፀወታ ከመይ ክኸውን ኢልካ ትብል ብናትካ ርእቶ ከመይ ኣብ ክዒድ እዩ ፀወታ ዘሎ ኮይኑ ይስማዓካ ምክንያቱ ኩሉ ግዜ ኣብ ክትፃወት ከለኻ ክትስዕር ወይ ድማ ክትሰዓር እዩ ኢልካ ኢኻ ትኣቱ በዚ መሰረት ሃገራዊት ጋንታ ኤርትራ ብዙሕ ፀዓርታት እያ ተካይድ ዘላ ነዚ ድማ ዮናስ ዓሊ ሱሌማን ብሓቂ ክፍትና ዝፀንሐ ዳርጋ ስታድዮም ዘለዉ ተዓዛቢ ሓፍ ኮፍ ዘበለት እያ ብሓቂ ኣብ ሕጂ እዋን ተፃወቶ ዘላ ሃገራዊት ጋንታ ኤርትራ መንዳቶ ተፃወት ሃገራዊት ጋንታ ኤርትራ ዝተረበሹ መስሉ ኣብኣ ከላያ ልክዕ ኩዕሶ ናቦም ተመሊሳ ፀኒሓ ኣብዚ ገና ክረብኡ ዘለዎም ይመስሉ ሕጂ ዘካይዶ ዘሎ ምንቅስቓስ ግን ቁሩብ ተስፋ ዝህብ ይመስል እስከ ናትናኤል ናብ ከም ትሪኦም ፅናሕካ ሕጂ ዳርጋ ዝበዝሐ ፈትነታት የካይዱ ኣለዉ በዓል ከም በዓል ዓሊ ሱሌማን ሄኖ ጎይትኦም ማለት እዩ ሕጂ በዚ መሰረት እቲ ናቱ ምቅባል ዳርጋ ሸቶ ክሰርሑ ክእለት ኣለዎም ከብለካ ይኽእል ስለዚ ነቲ ዘለዎም ብዘይ ዝኾነ ከይተፃዕዱ ወይ ድማ ከይድኸሙ ተሃኪና ከይበሉ ሓንቲ ሸቶ ተረኪቦም ብኡ መሰረት 3-2 ክዕወቱ ይኽእሉ እዮም ዝብል ኣተሓሳስባ ኣለና ሃገራዊት ጋንታ ኤርትራ ናይ ብሓቂ ንፀወታ ክትቀትል እትኽእል ዝነበረት ሸቶያ ንስክላ ኣምሊጣታ ናሚብያ ብሓቂ ድሕሪ ዘን ሸቶታት እዚኦም ዝተፈትሑ መስሉ ብምሉእ ሓይሊ ንልዳት ኤርትራ እናተፀጉዑ መስመር ምክልኻል በሳሲዖም እዮም ፅጉዑ ዘለዉ እስከ ነጋ ብሓቂ ነዚ ፀወታ እዚ ዘይኮነ ብሓፈሻ ኣብ ዓብዪ ኣህጉራዊ ዝኾነ ፀወታ ናይ ስነ ልቦናዊ ምድላው ማዕረ ክንደይ ሓጋዚ ንዝወሃበካ ግዜ ክንደይ ክኸውን ዝግባእ ፀወታ ጥራሕ ዘይኮነ ሓደ ወዲ ሰብ
ስነልብ ሄኖክ ብኢዱ ክወስዳ ሓሲቡ ከምኡ ግን ኣይዋፅን እዩ ስነልቦናዊ ምድላዋት ኩሉ ግዜ ንውልቀ ሰቡን ኣዝዩ ኣገዳሲ ምዃኑ ማንም ሰብ ስክቶ ኣይኮነን ኣብ ከምዚ ናይ ሰባት እኩባት ሰባት ዝሰርሕዎ ጉጅለ ከም ኩዕሶ እግሪ ማለት እዩ በበይና ዓይነት ኣተሓሳስባ በበይና ዓይነት ስነልቦናዊ ኣቃውማ ሒዝካ ስለ ትመፅእ ኣብ ሓደ ዓይነት ስነልቦናዊ ኣቃውማ ወይ ከዓ ህርመት ኣምፂኻ ነቲ ትደልዮ ዓወት ወይ ከዓ ነቲ ሒዝካ ዘላ ስትራቴጂን ፕላን ክትዕወተሉ ትኽእሉ ስነልቦናዊ ትምህርቲ ማዕረ ቴክኒክን ታክቲክን እዮብ ግርማይ ናይ ብሓቂ ጽቡቕ ስራሕ መስመር ምክፍፋል ይሰርሕ ኣሎ እንተኾነ ዓሊ ስሌማን ናብ ዮናስ ሰሎሞን ሄኖክ ጎይቶም ዝለኣኻ ኩዕሶ ልክዕነት ኣይነበራን ስለዚ ሃገራዊት ጋንታ ኤርትራ ሕጂ እውን ናይ ስነልቦና ኩነታት ዕርያ ነቲ ተመዝጊባ ዘሎ ሽቶ ዘይተመልሰሉ ኣብነት የለን ሃገራዊት ጋንታ ናሚብያ ኩዕሶ ኣብ ቦርቶም ሰሪሖም ብቕድሚት ክሓልፉ ከሎ ምዛን ሪኣ ዘለና ማለት እዩ ኣዝዩ ዝድነቕ እዩ ሃገራዊት ጋንታ ኤርትራ ንሱ ዝጎድላ ዘሎ ሮቤል ሕጂ ናብ ዮናስ ሰሎሞን ዝለኣኻ ኩዕሶ ቆማት ተኸላኸላይ ብቐሊሉ ብኣፍ ልቡ ከድሕና ክኢሉ እዩ 14 ካብ እግሪ ኩዕሶ መሊኻ ኣሰልጣኒ ኣለምሰገድ ኤፍሬም ሕጂ እውን መልእኽቲ ናብ ተፃወቱ ብቐሊሉ ኩዕሶ ካብ ሃገራዊት ጋንታ ኤርትራ ትመልቕ ኣላ ቁፅሪ 7 ሄርሞን ፍሳሐ ሄርሞን ብፀጋማይ ሸነኽ ንሮቤል ተክለ ሚካኤል እዮብ ግርማይ ሕጂ እውን ኩዕሶ ምስ ሃገራዊት ጋንታ ኤርትራ ብጣዕሚ ደስ ዝብል ሄኖክ ንሃገራዊት ጋንታ ኤርትራ ብሓቂ ተስፋ ትህብ ሸቶ ካብ ዓሊ ስሌማን ብሓቂ ብኩሉ ነገር ኣብ ብልስቲ ዝኾነት ሃገራዊት ጋንታ ኤርትራ ቀዳሚት ሸቶ ኣብ ስታዲየም ንመፃረዪ ዋንጫ ዓለም 2022 ኣብ ልዕሊ ናሚብያ ኣመስጊባላ ክብራ ተዓዘብቲ ፀወታ ብመሪሕነት ናሚብያ 2-1 ይቕፅል ሃገራዊት ጋንታ ኤርትራ ከምዚ ኣቐዲሞም ብፆተይ ናትናኤል ዘሚካኤል ነጋው ለገርጊስ ክዛረቦ ፀንሑ መሳርዓ ምስ ተመሓይሽ ካብ ድሕሪት ተበጊሳት ሸቶታት ኣዕውያት 3-2 ክትዕወት ትኽእል እያ ዝብል ግምታት ሂቦም ኣለዉ ኩዕሶ ክትፈጥሮ ዘይትኽእል ነገር ታሪክን የለን ከምዚ ትከታተሎ ዘለኹም ስታዲየም ኣስመራ ትንፋስ ዘርዩሎ እስኪ ከመይ ኣሎ ናይ ብሓቂ ከምቲ ቅድምና ዝገለፅናዮ ናትናኤል ተደጋጊሙ ገልፆ ፀንሐ ናይ ተዓዘብቲ ጎል ምስ ኣተውሆም ባል ፅቡቅ እኳ እንተኾነ ሕጂ እንቶ በታ ጀሚሮማ ዘለዉ ቅፅልዋ እዩ ንሕና መልእኽትና ነመሓላልፍ ኣብታ ሸቶ ንድሕር መፂና ናይ ብሓቂ እዮብ ግርማይ ምስ ሮቤል ተክለ ሚካኤል ብሓደ ክልተ ምቅብባል ዝሰርሕዋ ሮቤል ናብ ሄኖክ ጎይቶም ኣብ ማዕልባ ከብፅሓ ክኢሉ እዩ ስለዚ ሃገራዊት ጋንታ ኤርትራ ኩዕሶ ረጊፆም ክፃወት ጥራሕ ኢላ ዘለዎ እምበር ኩዕሶ ካብ እግሪ ትረሓቕ ኣይዋፅን እዩ ሕጂ እውን ዕድላት ኣሎ እዮብ ግርማይ ንመስመር ምክፍፋል ሃገራዊት ጋንታ ኤርትራ ናይ ብሓቂ ትንፋስ ዘርኢ ሎ ዮናስ ሰሎሞን ሄኖክ ጎይቶም ኣበይ ሰሎም ሮቤል ናይ ብሓቂ ሃገራዊት ጋንታ ኤርትራ ፅቡቅ ምቅብባል ምናልባሽ ሚካኤል ሃገራዊት ጋንታ ኤርትራ ምስ ሕጂ ረኺባት ዘሎ ብልጫ እቲ ስራሕ ናይ ኣሰልጣኒ እኳ እንተኾነ ከም በዓል ሳሙማ ኣሌክሳንደርን ናይ ደንደን ዒተይን ብክልተ መስመር ኣውፂኻ ነቲ ማእከል ሜዳ ረኺባት ዘሎ ብልጫ እንትትጥቀመሉ ጽቡቕ ነይሩ ዝብል ርኢቶ ኣለኒ ኣብዚ እንታይ ትዕዝብቱ ኣለካ ልዕሊ ኩሉ ከምዚ ክትብሎ ፀናሕካ ልክዕ ኮይኑ ሃገራዊት ጋንታ ኤርትራ ማለት ተፃወታ ተግብሮ ዘሎም ሕጂ ካብዚ ንሰምዖ ዘለና ድምፂ ወላ እውን ምስ ኣሰልጣኒኦም ዘለዎም ርክብ ክቁረፅ ይኽእል እዩ እዚ ግን ሳልሰይቲ ሸቶም ዘይትምዝገቦም እዩ እዚ ንምባል እንታይ እዩ ንፀወታ ብሓቂ ከንብቦ ክኽእሉሎም ክረዳድኡ ክኽእሉሎም እዚ ሕጂ ዝመፀ ብፍላይ ሃጓፍ ሸነኽ ናይ ናሚብያ ብዝምዝምዙ ነዚ ነገር እዚ ወይ ድማ ነታ ተሪፋቶም ዘላ ሸቶ ብምሕዋይ ካልእ ሸቶ እውን ኣመዝጊቦም ብልጫ ሒዞም ክሰግሩ ይኽእሉ እዮም እዚ ግን ክናበብሎም ብፍላይ ኣብዚ ሰዓት እዚ መስመር ምክፍፋል ቁሩብ ትንፋስ ዝመለሰ ይመስል ቀባበሉ ኣለው ፍሉይ ሃንፅዋ ኣለው ግን ኣብ ፍፃመ ቁሩብ ምስትውዓል ዘድሊ ኮይኑ ይስማዓኒ ንዓይ ምናልባሽ ከምዚ ትገልፆ ፀናሕካ ንሱ እዩ ከም ኣማራፂ ከም በዓል ስምዖን ኣስመላሽ حجازت كحجر كاب دحري عن اسمان كوف بالن ربحتات الله نوال تساي ناتم تطاط زيوم عشان يسوي عمل نياغريك دانت إرترا بحسب إن شنو راح يصير صنعوا أمير آخر يوز غير منتسقاس عبيه يوم برماي
إيوب نايبا حكي بلوس من قصة خاسر له ስለዚህ ንስሞኖ አስመላሽ ከም በዓል ሚካኤል ሃብተ ዝለመድዎም ተፃወቲ ኣዋሂድካ እቲ ዘሎ ግዜ ተጠቒምካ ናብ ረብሓ ምቕያር እቲ ካሊእ ኣማራፂ እዩ ዮናስ ሰሎሙን ማእከላይ ዳኛ ንቁፅሪ 14 ናሚብያዊ ካማቱኩ ካብ 9.5 ቦታ ረሓቕ ኣሎ ነፃ ቅላዕ ኣብ ዝርከበሉ ግዜ ትከላኸል ጋንታ 9.5 ትረሓቕ ኣለዋ ዮናስ ሊኢኽዋ ዳኛ ይራየንበር ኣብ ልዕሊ ሄኖክ ኣብ ገፁ ሓደጋ ወሪድዎ እዩ ምናልባሽ ዳኛ እንተዝርያ ነይሩ ፍጹም ቅላዕ ማፅዓት ክትከውን ተኽእሎ ነይርዋ እዩ ሄኖክ ሕጂ እውን ቃንዛ ኣለዎ روبيل دحر خلت شتوان هاجرات قانتا سرح زبوزع يمثل لك عن مسمر مكلغال متكعتني وهذا له انت هنا روبيل كم زعينة كايدان هاجرات قانتا انا وحدقا ملساس لزغلت انقاء قبر له زغا سرحنا يا سلطان هاجرات قانتا يرفراي روبيل ام باخد ميدا مستخلختنا كافلتك وهاد كخلا له صبوا مكلخال أب زمانه وقعسوا غري كان بعربي لا بوتا قطر شدي شوي مكفال تقديمهم سلوفو كل جزء كابسانو نفسان قويلو ينزلوكا قال نزلوا هواهو روبيل وتعصرت عمشنا ناميبيا أما ماري عصرت 4 أزيو حد جنيان قلتوف تسعتين نشالوا لي كعصو بكرهر أقبيل والله الجون 14 شالوني بقللوا روبيل مسينا سلوم إذا حسوا من كل خلاص علي بذكر بيا قديمه له علي هينوك بيتهم هينوك بقللوا تمنتلوا الزيات موت عدل هينوك من الباش القطافن بوتا حيث كان مصنعن قرب قدلة زراعي يمثل أبي سلوم عباي خلنا ولدات أقراج كانت ناميبيا اللي يديك بقلل الحزوة ناي كومت صقع كنبلو نخلينا ناي سليمان صقم بحكي عب تخلاقلت ويد ما كاب حلا ولدات أقراج كانت ناميبيا كحلفو أي كالن كبرات عزبتي صوتها بمريحنة ناميبيا كرت واحد نقصلي كم زتري وزر لهم أقراج كانت إيرتا دحر عرفتي دحر زاشتو فلاي زمز قبتا بزح تنكساغسالا انتغونه كودا ديكالا ناب كعسو ناب قنيت بزحات ادمعت ديكونا ان لا اختا بزغونه كن بس تفطرو زلا منقسقاس بزي مسد تقصل زي تفطرو زلا صوت يابدمت بمتاو ابز توسخ دقائق قلشتو كنصبينا كتمزغب مالتي ناتنايل هراي ميكيل اسكا خمس دري زلنا هو هاغراوت كانت ايرترا ازي صبو صوتا حدث تنصبار زلا منارا ندا اب ملس متقعتي مالتي بز مسرت كمزن تقصيلا كنت عنتو يزبلناي كخون تخلطات الله سلازي هاغراوت كانت ايرترا ازيو عبي سرح يصبيالو بلصن حنغامو هجون بمسرت سرحا كتعيلوا قال تاكل دري له اسكا ميكيل كميك خونا لو صوتات تبلي ويكا كميك خونا لو ጾታ ከምዚ ንሪኦ ዘለና ናይ ሃገራዊት ተጻዋቲ ሃገራዊት ጋንታ ኤርትራ ብስነ ልቦናዊ መዳዮም እዮም ሕጂ ክሕይሉ ዝግባእ ማለት ክቕይርዎ ከም ዝኽእሉ ነቲ ዘለዎም ናይ ሸቶ ዕዳ እዚ ድማ መስመር መጥቃዕቶም ከም ዝግባእ ከምዚ ክትሪኦ ፀናዕካ ድሮ ሃገራዊት ጋንታ ኤርትራ ብፈተነ ናብ ልዳት ናሚብያ ተፀጊዓ ፀኒሓ እንተኾነ ክትጥቀመላ ኣይከኣለትን بدل بالعلي تصاطي هاجراوت كانت إيرترا تفصيم له نجا من الباش نايلومي نايكلتين هاجراين كانت تصوتا كابز جمر حكايم لما جمر أجزم نميدا خاطر الريم زلنا حكيم هاجراين كانت إيرترا مجيتها تسواجير بيس نميدا أتيلو تصاطي ودي وصلنا تصاطي هاجراين كانت إيرترا تسيلو بعلو أبزي كسجرو زيبلنا تخلخلاي هاجرايت كانتا ناميبيا كريس قطر 10 شمونت ني هينوك كابتراح وصاين مقبر اذا علمي يمثل هينوك ندحيت ابز ملس له موسي زملس زلو
ስለዚ ንክሪስ ሕጂውን ከም ዝርአዮ ዘለና ክሪስ ንሄኖክ ለጊቦ እዩ ዘሎ ሄኖክ ኣማራጭታት ክወስድ ክኽእል ኣለዎ ቦታ ተሓሓዛን ዝረኽበን ዕድላትን ብኸመይ ናብ ሸቶ ይቕይረን እዚ ዓብዪ ስራሕ ይፅበዮ ዘሎ ሃገራዊት ጋንታ ኤርትራ 3 ጥቃዕቲ ኣገዲማ ኣላ ንዓሊ ሱሌማን ብመስመር ኣውፅያ ንሄኖክ ኣብ ቦታ ቁፅሪ 9 ገይራቶላ ሮቤል ናይ ብሓቂ ሮቤል ኩዕሶ ወሲድዋ የማናይ ሸነኽ ሮቤል ወሲድዋ ሮቤል ዮናስ ተቐቢልዎ ኣሎ ዮናስ ሕጂውን ቁፅሪ 13 ናይ ብሓቂ ሓደገኛ ኩዕሶ ናብ ዮናስ ክወስድ ክብል በደል ስለዝሰርሐ ሃገራዊት ጋንታ ኤርትራ ነፃ ኩላዕ ማውጣዕቶ ይብሎ ምናልባት እዛ ኩዕሶ እዚኣ ናብ ሸቶ ትቅይረሉ መገዲ ክህሉ ይኽእል እዩ እማ ተኸላኸላይ ክሪስ ብቐሊሉ ብኣየር ዝመፃ ማዕሰሱ ወኪለን ስለ ዘሎ እዚ ሃገራዊት ጋንታ ኤርትራ ተስትበሉ ኣለዋ ዮናስ ምናልባሽ ዮናስ መሬት ንኢዮብ ግርማይ እንድሕር ክሪኦ ኺሉ ኢዮብ ብሹት ወይ ከዓ ብትርቕላዕ ሸቶ ናይ ምዝጋብ እድል ክፈጥር ይኽእል እዩ ንኢኹዋ ሓደገኛ ጆን ቀማ ተኸላኸላይ ሃገራዊት ጋንታ ናሚብያ ኣውፂዋ ዕሶ ናይ ማእዝን ቅላዕ ንሃገራዊት ጋንታ ኤርትራ ብሓቂ ሃገራዊት ጋንታ ኤርትራ ኣብዚ ንዝረኣናየን ደቃይቕ ኣብ ልዕሊ ሃገራዊት ጋንታ ናሚብያ ፀቕጢ እናገበረት እያ እዚ ፀቕጢ እዚ ግን ውፅኢታዊ ክኸውን ሕጂ እውን ከምቲ ንብሎ ዘለና ናይ ስነ ልቦናዊ ርጉእነት እዩ ዘድሊ እንታይ ንምባል እዩ ተመሪሖም ክነሶም ክዕወቱ ከም ዝኽእሉ ምእማን ካብቲ ቁርብ ሓደገኛነት ክፈጥር ይኽእል ንብሎ ኸ ብመልሰ መጥቃዕቲ ናሚብያ ብክልተ ክንፍታት ዝፍትኖ ዘለው ኩዓሳሱ ኸ ሓደገኛታት ምዃኖም ካብ ፀወታ ወፃኢ ተባሂሉ ኣሎ ፀወታ ከምዚ ትሪኦ ዘለኹም ክቡራት ተዓዘብቲ ብመሪሕነት ናሚብያ 2-1 እናቐፀለ እስከ ነጋሕ እንትኽተላትኒ ከመይ ትሪኦ ዮናስ ሰለሞን እስከ ምስ ናይ ቀደም ዲቪዥን ዝነበሩ ኣብዚ እዋን ዘለዎ ደረጃ እንታይ ይመስል እስከ ከም ዝመስለኒ ምስ ኣድሊስ ነይሩ ሞ ከመይ ነይሩት እስከ ትብቕዓቱ ሕጂ እንታይ ቅድሚ ናብ ዮናስ ዝረብናሲ እቲ ሃገራዊት ጋንታ ምስ ናይ ደገ ዝመፁ ፀወቲ ናይ ምውሃድ ግዜ ሓፂሮ ከም ዝነበረ እዚ ዘማታ ኣይኮነን ተዛሪብና ኣለና ምናልባሽ ንዑ ግምት ኢቲኻ እሱ ጎድልዎ ክኸውን ይኽእል እዩ ብሓፈሻ ትሪኦና ግን ዮናስ ንፈልጦ ዮናስ ወይቲ ቅድሚ ሕጂ ዝነበሩ ኣገልግሎት ዋላ ምስ ቦትስዋና ቅድሚ 2 ዓመት ተፃወቶ ፀወታ ኣዝዩ ዝድነቕ ምንቅስቃስ ገይሩ ኣድናቆት ኣትሪፉ ይሽዑ ስለዚ ቁሩብ ጎዲሉ ንሎ ንዓይ ይብል ብልክዕኻ ጎዲሉ ስለ ዘሎ እዩ ብሸነኽ ዮናስ ክለኣኻ ዝግበአን ኩዓሳሱ ናብ ጥቃዕቲ ልክዕነት የብለንን ይውሕዳውን ኣለዋ ስለዚ ዮናስ ግድን ይክጎድል ሓደ ፀወታ ከምቲ ናይ ቀደም ክፅበልካ ይክእልኒ እዚ ክኸውን ይኽእል እቲ ምክንያት ሃገራዊት ጋንታ ኤርትራ ቦቶም ኢዮብ ግርማይ ኢዮብ ክብሮም ሰሎሞን ብነዊሕ ሄኖክ ናይ ብሓቂ ናብ ዓሊ ስሌማን ብርእሲ ዝለኣኻ ኩዕሶ ብቐሊሉ ተፃዋታይ ናሚብያ ተመንጢሉ ወርያ ቤካሪ ፊልሞን ጥዑምዝጊ ኣቤሰሎም ካብ ቅድሚ ዕረፍቲ ዝነበሩ ናይ ብሓቂ ተማሒሹ ይመፅኡ ምስ ሮቤል ፅቡቅ ምውሃድ ኣለዎም ሮቤል ተክለ ሚካኤል ሮቤል ዓሊ ሃገራዊት ጋንታ ኤርትራ ሃገራዊት ጋንታ ናሚብያ ንቁፅሪ 14 ንቀዳመይቲ ኩዕሶ ዝሃንደሰን ዝቀረበን ተፃዋታይ ከማትኩ ተቀይሩ ብቁፅሪ 9 ቤንሰን ኣትሎ ኣሰልጣኒ ሃገራዊት ጋንታ ኤርትራ ኣቶ ኣለምሰገድ ኤፍሬም ክሳዕ ሕጂ በዘሎ ቅዲ ኣፀዋውታ ዝዓገበ ዝመስል እስከ እንታይ ክገብር ዘሎ ኣብ መስመር መጥቃዕቲ ኣብ ማእከል እንታይ ፈውሲ ክገብር ኣሎ ነዚ ዘሎ ቅልጣፈ ፀወታ ናብ ረብሑ ንምቕያር ሕጂም ከም ዝበልናዮ ናይ ኣተሓሳስባ ወይ ናይ ፍልስፍና ፀወታ ጥራሕ ዘይኮነ ኣብዚ ሕጂ ሰዓቱን ቅያር ተፃወቲ የድልይዎ ኣለዎ ክሳብ ሕጂ ሓደ ፀወታ ይቀይሩ ብኣንፃሩ እታ ትመርሕ ዘላ ሃገራዊት ጋንታ ናሚብያ 2 ተፃወቲ ቀይራ ኣላ ንሱ ናብ መስመር መጥቃዕቲ ተፃወቲ ቀያይራ ዘላ ምክልኻል ጥራሕ ዘይኮነ መስመር መጥቃዕታ ክትድድል ከም ዘለዎን ድሮ ፈሊጣቶስ ክትጥቀመሉ ጀሚራ ኣላ ምጥቃዕ ባዕሉ ምክልኻል ስለ ዝኾነ ፍልስፍና ኩዕሶ እግሪ ስለዚ
ኤርትራ ሄኖክ ኤርትራ ናይ ኣየር ኳዕሳሱ ዘዋፃ ይመስልን እዩ ሮቤል ብፀጋማይ እግሩ ፍትና ዝሓሰበ ተኸላኸላይ ናሚብያ ብቐሊሉ ንግዳም ኣውፂዋ ስለዚ ሃገራዊት ጋንታ ኤርትራ ካብ ግዳም ካብ ሳንዱቅ ቁላ ማፅዓቲ ተረርቲ ኳዕሳሱ ናብ ሓላውልዳት ክትልኽ ከም ዘለዋ እውን ተኻሊእ ኣማራፂ እዩ ኣብዚ ናይ ትሕቲ 20 ዓመት ሳይሞን ኣስመላሽ ክልተ ግዜ ንሃገራዊት ጋንታ ደቡብ ሱዳን ታንዛንያን ዘርአየን ወይ ዘመዝገን ሸቶታት ሓደ ኣብነት እዩ ሮቤል ኣብ ኩሉ ኣብ ሰለስቲኡ ናይ ሜዳ ኣብ ምክልኻል ምክፍፋል ምጥቃዕን ዝወስዶ ዘሎ ኣገልግሎት ዝናድ እኳ እንተኾነ ምናልባሽ ኣካላዊ ሃልኪ ከይሓቶ ሃገራዊት ጋንታ ኤርትራ ናይ ማእዘን ቅልዓ ሂባና ዮናስ ሰሎሞን ነታ ናይ ማእዘን ቅልዓ ከጠርፋ ናብ ቦታ ማእዘን ቅልዓ ኣሚዕሎ ክቡራት ተዓዘብቲ ከምዚ ትከታተሎ ዘለኹም ፀወታ ብመሪሕና ናሚብያ 2-1 እናኸደዩ እስኪ ዳርጋ ዝበዝሐ ኣብ ስታድዮም ዘሎ ህዝቢ ነፀወታቲ ኩዕሶ ዝተቐልዐት ሓላው ልዳት ናሚብያ ካዙባ ሎዲት ኣብ ሕቑፉ እትይዎ ኣሎ ብሓቂ ሃገራዊት ጋንታ ኤርትራ ኩዕሶ ብላዕሊ ደይኮነ ከዋፃእ ዝኽእል ከምዚ ንሪኦ ዘለና ቁሩብ ፀቂጦም ብታሕቲ ክፃወቱ እንተዝኽእሉ ኣብዚ ይመስል ከመይ ኣለካ ነገር ሃገራዊት ጋንታ ናሚብያ ስልቲ ፀወታ ዝቀየረት ትመስል ቀዳማይ ኣጥቃዕያ ዝነበረ ሓለዋ ጋንታ ሽሉሊ ናብ መስመር ምክፍፋል ስሒባ ንቁፅሪ 7 ፔትረስን ተቀይሩ ዝኣተወ 9 ቤንሰን ንቁፅሪ 10 ሄነሪክ ኣብ ቅድሚታ ገዲማቶም ዘላ ስለዚ እዚ ካሊእ ኣማራፂ ተጠቅሞትልያ ናይ ብሓቂ ዝድነቕ ስልቲ እዩ ሓለዋ ጋንታ ናሚብያ ጋንቶኡ ክተጥቃዕ ከላ ከም ራብዓይ ኣጥቃዓይ ንቅድሚት እንዳተወርወረ ሓገዛ ትገብር ትእዛዝ ተዋህወይ ዝመስል ንቁፅሪ 9 ኤርትራ እዮም ግርማይ ሮቤል ንዮናስ ሰሎሙን ዮናስ ብፀጋማይ ሸነኽ ኩዕሶ ልኢኽዋ ኣሎ ናብ ኣጥቃዕቲ እንተኾነ ሓላዊ ልዳት ናሚብያ ሎዲት ብቅልል ሒዝዋ ኣቤል እዮም ተቐቢልዎ ኣሎ እዮም ግርማይ ሮቤል ኣብ ጥቕኡ ኣሎ ናይ ብሓቂ ኣዝዩ ዝድና ብስሉሳዊ ማእዘን ዝወሰድዋ ኩዕሶ ዓሊ ስሌማን እዮም ግርማይ እዮም ስቢትዋ ሃገራዊት ጋንታ ኤርትራ በዚ ሕጂ ተንፀባርቆ ዘላ ስልቲ ፀወታ ብሓቂ ተፃወቲ ናሚብያ ዝተረበሹ ይመስሉ ከምዚ ዓይነት ኣገባብ ኣፀዋውታ ድማ እዩ ከዋፃ እንተኾነ ግን ኩዕሶ ብምፅቃጥ ብሓይሊ ናብዚ ናይ ፅኑዕ ዕዲ ኮይኑ ዘሎ ናይ ናሚብያ ምፅጋዕ ጥራይ ከዋፃ እዩ ምክንያቱ ብነዋሕቲ ዝቆረፃ ዘለዋ ኳዓሳሱ ብቐሊሉ እዮም ኣብ ቁፅፅሮም ዘእትዎን ዘለው እቲ ናቶም ዝደኸመ ግን ቁሩብ ምስቲ ዘለዎም ኣብ ድሕሪት ኣቐሚጦሞ ዘሎ ሰለስተ ተፃወቲ ብታሕቲ ኩዕሶ ናፅቐትካ ክትከፍት ዝከኣል ኮይኑ ይስማዓኒ ማለት እዩ እስኪ ናትናኤል እዚ ፀወታ ከመይ ኣሎ ከመይ ትሪኦ ኣላ ካብቲ ናይ ዓንተ ወይ ቅድሚ ዕረፍቲ ዝነበረ ሕጂ እኮ ኣዝዩ ዝበለፀ ኮ ዝስማዓካ ግን በዚ ነገር እዚ ሸለል ከይበሉ ኣዝዮም ፍሉይ ዝኾነ ዓይነት ቅዲ ስልቲ ፀወታ ክርእሎም ዝብል ኣረኣየ ኣለና ምክንያቱ ኣብ ውሽጦም ዘርእይዎ ዘለዉ ናይ ምቅያር ዓይነት ፃውታ ኣዝዩ ፍሉይ ዘሎ ብፍላይ ሄኖክ ንቤነ ከይበለ ኣዝዩ ፅቡቃት ኳዓሳሱ ዝምድበን ዘሎ መግለፂ የለን ኣዝዩ ፅቡቃት እዩ ዘሎ ሃገራዊት ጋንታ ኤርትራ ትሕቲ 20 ዓመት ንኦሎምፒክ ትዳሎ ከላ ምስ ምስሪ ኣብ ስታድየም ኣስመራ 0-0 ድሕሪ ምውፃእ ኣብ ምስሪ ብፍሉም ቁልዕ መፃእቲ ስዒራ ናብ ዝቕፅል ዙር ከም ዝሓለፈት ንዝክሮ ኢና ስለዚ ሃገራዊት ጋንታ ኤርትራ ሕጂ እውን ኣብ ሜዳ ክትከስብ ተኽኢላ ተዝበለፀ ነገር ተዘይኮይኑ ካብ ሜዳ ወፃውን ዓወት ዘይተመዝበሉ ኣብነት የለን እዚ ሎሚ ጋጢምዎ ዘሎ ስዕረት ንካልኣይ ፀወታ ዓብዪ ትምህርቲ ዓሊ ስሌማን ኩዕሶ ክቆፃፀር ክብል ቢሉ ስለተንከፋ ዳኛ ቅላዕ መፃዕቲ ሃገራዊት ጋንታ ናሚብያ ኣዚዙ ኣሎ ስለዚ ካብ ስዕረትካ ብዙሕ ነገር ስለትምሃር ኣብ ካልኣይ እግሪ ሃገራዊት ጋንታ ኤርትራ ናብ ረብሓ ይፅእ ዘሎ ኣብነት የለን
ግን ኣብ ኢድካ ዘሎ መጀመርያ ትጥቀመሉ ዘለካ ኤርትራ ክሳብ ሕጂ ሓደ ቅያር ገይራ እያ ዘላ ኤዛና ዮሃንስ ብኢዮብ ግርማይ ተቐይሩ ወፂኡ ኣቤሰሎም ሕጁም 13 ሽሉሊ መስመር ምክፍፋል ገጥ ኣቢሉ ዝሓዘ ፀወታ እዩ ሄነሪክ ብቐሊሉ ብኢዮብ ግርማይ ተመንጢሉ ኣቤሰሎም ዝቕበሎ ይደሎ ኣቤሰሎም ንኢዮብ ግርማይ ኢዮብ ከምዚ ዓይነት ጌጋታት ናብ ሓደጋ ክትወካ ስለ ዝኽእል ጥንቃቐ የድሊ እዩ ጽቡቕ ምቅብባል ኢዮብ ብቐሊሉ ተመንጢሉ ቁፅሪ 13 ሓለዋ ጋንታ ናሚብያ ዝህቦ ዘሎ ኣገልግሎት ኣዝዩ ዝድነቕ ሮቤል ሃገራዊት ጋንታ ኤርትራ ካብ ፀቢብ ቦታ ክትወፅእ ኣለዋ እጆን እዝዩ ደስ ዝብል ሄኖክ ጎይቶም ሃገራዊት ጋንታ ኤርትራ ኣብ ከባቢ ሳንዱቅላ መፅዓቲ ኣብ ልዕሊ ሄኖክ ጎይቶም ዝተወደለ ዝተፈፀመ በደል ነፃ ቅልዓ ረኺባ ኣላ ናባ እዚኣ ፅቡቕ ሃራማይ ተረኺባ ከም በዓልማ ሰሎሞን ናብ ፍቶ ትቀይሩሉ ኣብነት የለን ተፃዋቲ ናሚብያ ኣብ ዘይብሉ ሰለስተ ተኸላኸልቲ ብድሕሪት ኮፍ ምባል ጥቕሙ ኣይረኣየካን እዩ ምናልባሽ ሓደ ጥቃዒት ሃልዩ ግን ብክልተ ሰለስተ ተኸላኸልቲ ማርክ ክትገብሮ ግድን እዩ ትግደድ ኢኻ ብምሉኦም ተፃዋቲ ሃገራዊት ጋንታ ናሚብያ ሽቶ ከይትምዝገቦም መንደቕ ይሰርሑ ኣለዉ ለውልዳቶም መንድሒ ይህቦም ኣሎ ሰለስቲኦም ተኸላኸልቲ ሃገራዊት ጋንታ ኤርትራ ኣብ ድሕሪት ካብኡ መፅያ መልሰ መጥቃዕቲ ተፈጥሮ ሓደጋ ስለዘየለ ምናልባሽ ካብ ሃገራዊት ጋንታ ኤርትራ ካብቶም ሰለስተ ዮናስ ሰሎሞን ፀጋማይ እግሩ ሸንኪሩ ሰዳ ኩዕሶ ምስክላ ንግዳም ወፅያ ኣብ ናይ ዓበይቲ ናይ ኤውሮፓ ፀወታታት ኣብ ሒደት ሰከንድታት 2-3 ጎል ክኣቱ ሪኢና ኢና 99 ማንቸስተር ዩናይትድ ኣብ ልዕሊ ባየርን ዘመዝገቡ ዓወት ዝክሮ ኢና ሊቨርፑል ካብ 3-0 በኤሲ ሚላን 3-3 ወፅያ ብፍፁም ቅልዓ መፅዓቲ ዋንጫ ዘለዓለስም ናይ ትማን ዝኽሪ እዩ ስለዚ ሃገራዊት ጋንታ ኤርትራ እጆን ዘይትዕወተሉ ኣብነት የለን ኣቤሰሎም ሮቤል ከርክባ ኣይከኣለን ሃገራዊት ጋንታ ናሚብያ ኣብ ዓዶም ዝፃወት ዘሎ ይመስሎ ከመይ ትሪኦም ሚካኤል ክሳዕ ክንዱ ዝኾነ ዓይነት ፀቕጢ ዘለዎ ኮይኑ ኣይስምዓንን ስለ ዝኾነ ድማ ዝገብሮ ዘለው ኣፀዋውታ ብሓቂ ብስነ ልቦና ንሃገራዊት ጋንታ ኤርትራ ዝብድህ እዩ ምክንያቱ ልክዕ ኣብ ዓዶም ይፃወቱ ከም ዘለዉ ምስሉ ከምታ ቀዲምካ ዝበልካዮ ስለ ዝኾነ ድማ ሃገራዊት ጋንታ ኤርትራ ማለት ድማ ተፃወታ ዝገብርዎ ዘለው ምንቅስቓስ ቁሩብ ኣብ ገሊኡ ምንባብ ዝጎደሎ ይመስል ብሓቂ ብሓባር እንተዘብሉ እንተዝሰርሕዎ ብፍላይ ግን ክርድኡ ወይ ድማ ማሲ ክዕወቱ ከም ዝኽእሉ እንተዝርድኡ ብሓቂ ፍሉይ ዝኾነ ነገር ክንርኢ ንኽእል ኢና ልዕሊ ኩሉ ከዓ እዚ ምስ ኣብ ቅድሚ ህዝቦምን ኣብ ምድሮምን ዝገብሮ ዘለዎ ፀወታ ክጥቀሙሉ ምስ ዘይክእሉ ሰሙን ኣብ ዘይመልእ ግዜ ከቢድ ዋጋ ከኽፍሎም እዩ ብርግፅ ወላ ኣብዚ ናይ ሓንቲ ሸቶ ፀብለልታ ሒዞም እንተኸይዶም ብዓብኡ ናይ ሓባር ዓወትካ ክልተ ብክልተ ዝፈላለዩ እውን ኩዕሶ ከምዚኣ ኢልካ ክትፈዳ ስለዘይትኽእል ተወሳኺ ተይሰዓደቕ ስለ ዘሎ ምናልባት ኣብ መስመር መጥቃዕቲ ከምኡ ድማ መስመር ምክልኻል ኣበርቲዖም ምስ ሰርሑ ናይ ኩዕሶ ነገር መንክር ክፍፀም ይኽእል ኮይኑ ይስማዓኒ ነጋ ናሚብያ እንድሕሪናዮም ናይ መጨረሻ ኣህጉራዊ ግጥም ዝገበርዎ ናይ ቻን መፃረይ ምስ ሃገራዊት ጋንታ ኮሞሮስ እዩ ኣብ ሞሮኒ ዋና ከተማ ኮሞሮስ ዝገበሮ ፀወታ 2-0 ክዕወቱ ከለዉ ኣብ ሜዳኦም ግን ናሚብያ ዊንድሆግ 0-0 ወፂኦም ስለዚ ሃገራዊት ጋንታ ኤርትራ ዝመፅእ ሰሙን ናሚብያ ኣብ ትኸደሉ ዓወት ሒዛ ይትወፀሉ ኣብነት የለን ግዜ እንዳኸደ እዩ ኣሰልጣኒ ሃገራዊት ጋንታ ኤርትራ ነብሰገድ ኤፍሬም ሰዓት ኣብ ምርኣይ ይርከብ ናይ ሎም ፀወታ እቲ ፍሉይነቱ ምናልባሽ ቢጫ ካርድ ከይተረኣየ እዩ ዝቕፅል ዘሎ
ብዙሕ ጎነፅ ስለ ዘይነበሮ ጎነፅ ዘይምንባሩን ፀወታ ክሳዕ ክንደይ ቅልል ከም ዝነበለ ኣመላኽት እዩ ከም ተቐዲምና ጠቐስናዮ ሓካይም ክልቲአን ሃገራውያን ጋንታታት ሓንሳብ ናብ ሜዳ ተራእየን ክቡራት ተዓዘብቲ ዝተመደበ ደቃይቕ እናጎደለ እዩ ዝኸይድ ዘሎ ህርመት ኤርትራውያን ደገፍቲ ኣብ ስታድየም ኣስመራ ድማ ብመጠን እናዛየደ ኸይድ ኣሎ ኣግማል ቀይሕ ባሕሪ ኣብ ሜዳኦም 2-1 ተመሪሖም ኣለዉ ስለዚ እዚ ፀወታ እዚ ከመይ ክኸውን ኤርትራ 2-2 ብምዃን ወይ ድማ ሸቶ ወሲኻ 3-2 ክትዕወት ተኽእሎ ኣለዋ ዶ ብጣዕሚ ፈታኒ ዝኾነ ሕቶ እዩ ኣብዘን ተሪፈን ዘለዋ ደቃይቕ ድማ ዝምለስ እዩ ብዓቂ ኩዕሶ ብዙሕ ተኣምራት ኣብ ሒደት ካሊታት ዝረኣየላ ዓይነት ፀወታ ብምዃና ድማ ካብቲ ፍሉይነቱ ብዓቂ ከምዚ ትሪእዎ ዘለኹም ኩዕሶ ምስ ሃገራዊት ጋንታ ኤርትራ ዘላ ከም ዘዋፅኦም ዝመስል ድማ ካብ ድሕሪት እናሰርሑ ምናልባት ኣብ ቅድሚት ንዝርከብ ከፋት ወይ ድማ ማእከል ንዝረአ በሳዕ ክጥቀሙሉ እናፈተኖም እንተኾነ እዚ ንሪኦ ዘለና ቁሩብ ናይ ሸለልትነት ብሓቂ ንኤርትራ ዋጋ ዘኽፍላ ምስል እንተኾነ ቅላዕ መውፃዕት ንሃገራዊት ጋንታ ኤርትራ ደቃይቕ እናጎደለ ከይድ ከሎ ሃገራዊት ጋንታ ኤርትራ መጥቃዕታ ተዛይድ ኣለዋ ሕጂ ቀጥታዊ ኩዕሶ እዩ ዘዋፃ መብዛሕትኡ ክዓስሱ ናብ መጥቃዕቲ ክትልእኽ ኣለዋ ሃገራዊት ጋንታ ኤርትራ ኣበጊሳታ ኣላ ራብዓይ ዳኛ ክልተ ተወሳኺ ደቂቕ ግዜ ሂቡሎ ኣብ ውሽጢ 2 ደቂቕ ልዕሊ 2 ጎል ክኣቱ ተኽእሎ ኣሎ ኣብዚ ዝረኣናዮ ናይ ክልቲአን ሃገራውያን ጋንታ ፀወታ ናትናኤል ዘምኪኤል ብልጫ ናይ ሃገራዊት ጋንታ ናሚብያ ሪኢና ኢና መን ኮኸብ ተፃዋታይ ንበልካዮ ምናልባት ኣብ ፕሪምየር ሊግ ኩሉ ግዜ ኮኸብ ተፃዋታይ ክሽለም ከሎ ከምዚ ሕጂ ኮመንት ንገብሮ ዘለና ኮሜንታተር እዮም ትዕድል ዝወስልዎ ንመን ኮኸብ ተፃዋታይ ምሃብካዮ ብምንታይ ምክንያት እዛ ሕቶ ምምላሰይ ነጋንታይ ንበልኩ ነይረ ሃገራዊት ጋንታ ኤርትራ ኣብቲ ቅድሚ ዕረፍቲ ዝነበረ ከምዚ ዓይነት ፃወታ ትፃወት ነይራ ነዚ ዓወት እዚ ዳርጋ ክቡርን ዓወታ ንግበረቶ ንበልኩ እቲ ምክንያቱ እቲ ሕጂ ትፃወቶ ዘላ ዳርጋ ኣዝዩ ብሉፅ ፀወታ እያ ትፃወት ዘላ ናብ ታሕቱኻ ክሰገርቲ ኮይነ እውን ከምዚ ክንሪኦ ፀናሕና ሸቶ ዘመዝገበ ናሚብያ ሻሉሊ ኣዝዩ ፅቡቅ ፀወታ እዩ ዝፃወት ዘሎ ብዘይካ እዚ እውን ናይ ሃገራዊት ጋንታ ኤርትራ ሄኖ ጎይቶኦም እውን ዘበርክቶ ዘሎ ቀሊል ነገር ኣይኮነን ሚኬል እንታይ ትብል ኣነ ብዘይ ውልውል እዛ ብሉፅ ተፃዋታይ ሽመት ወይ ድማ ስልማት ኣነ ንመን ሃብኳ ንሓለቓ ጋንታ ናይ ናሚብያ ሻሉሊ መሃብኳ ብሓቂ ብፍላይ ኣብ ቅድሚ ዕረፍቲ ከምኡ ድማ ፀወታ ምስ ተጀመረ ዝፈጠሮ ፀቕጢ ብሓቂ ፍሉይ እዩ ስለዚ ኣነ ንዑ ክህቦ ምደለኹ እስከ ነጋኸ ምስ ክልቲኦም ይሰማማዕ ኣነ ሻሉሊ በጀካ ሸቶ ምዝጋብ ጋንታ ምውሃድን ንክልቲኡ ንሰለስቲኡ መስመር ምውሃድ ዝገብሮ ዘሎ ኣበርክቶ ዝናኣል እዩ ስለዚ ሻሉሊ ሃገራዊት ጋንታ ኤርትራ ብነዊሕ ኩዕሶ እሱ ዘዋፃ ነይሩ ፀወታ ተወዲብሎ ሃገራዊት ጋንታ ኤርትራ 1 ሃገራዊት ጋንታ ናሚብያ 2 ፀወታ ተዛዚሙሎ ምናልባት ዝመፅእ 9 ደቂቕ ስለ ዘለዎ ሃገራዊት ጋንታ ኤርትራ ልክዕ ናሚብያ ካብ ሜዳ ወፃ 2-1 ክስዕር እንድሕር ክኢላ ሃገራዊት ጋንታ ኤርትራ ዋይ 2-1 ስዒራ ናብ ተወሳኺ ግዜ ዘይተምርሐሉ እምነት የለን ስለዚ ኣብ ኩዕሶ እግሪ ክግበር ዝከኣል ኩሉ ይግበር እዩ ኩሉ ግዜ ስዕረት ወይ ከዓ ውድቀት ከጋጥመካ ከሎ ትምህርቲ ኢኻ ትቐስመሉ እምበር ኣብኡ ኢልካ ኮፍ ትብል ስለዚ ሃገራዊት ጋንታ ኤርትራ በዚ ርእሳ ተድንደሎ ኣብነት የለን ምናልባሽ ሚካኤል ሓርቢ ፀወታ ዘዛዝሙ ደሞ ብሓቂ ፀወታ ከምዚ ክትገልፆ ፀናሕካ እዩ ተዛዚሙ ዘሎ ኤርትራ 1 ናሚብያ 2 ተረቲዓ ኣላ ስለዚ መስመር ክቡራት ተዓዘብቲ ናብ ኤርምያስ ገብረ ኣለዎ ዝኸበርኩም ተዓዘብቲ ከምዚ ክትከታተሉ ፀናሕኩም 9 ደቂቕ ግጥም ሃገራውያን ጋንታት ኤርትራ ናሚብያን ብዓወት ሃገራዊት ጋንታ ናሚብያ 2-1 ተዛዚሙሎ ካልኣይ እብረ ከመይ ነይሩ መዓሸዋ ጅምር ካልኣይ እብረ ኣብቲ ፈለማ ጎል ኣብ 5 ደቂቕ ኣቲና ማለት ድሕሪ ካምብያ ፀኒሕካ ኣብቶ ጎል ኣትያ እዚአን ንፃዕሪ ናይ ሃገራዊት ጋንታ ኣኽቢደኖ ማለት እዩ ብዓፈሽኡ ደሓን እዩ
እቲ ሓደ ጎል ምእታውና እውን ፅቡቕ እዩ ነቲ ናይ ምሕላፍና ተኽእሎ ግን ኣፅልዎ ኣሎ ኣብ ፀወታ ግን ንዓይሽ ሕጂ ቁሩብ ኣብዚ ካልኣይ ይምረድ ኣቶ ብርሃነ እዚ ኣብ መወዳእታ ተቐየረ ቆልዓ ቁፅሪ 2 ሽሙ ንእሽተይ ቆልዓ እሱ ምስ መፀ እቲ ናይ መጥቃዕቲ ስራሕና ሓይሉ ስለ ዝቐረበ ጎል ከማ ክንወፅእ ክኢልና ስለዚ ኩዕሶ እንዳረኣኻ ምቅያር ምግባር ሓደ ንውፅኢት ዝሓጋግዝ ስለ ዝኾነ ዝተገበረ ምቅያር ንዓወት ዳርጋ ይሕብረና ነይሩ እዩ እንተኾነ ግን ኩለን ቋሳሱና ንሓደ ሰብ ይለኣኻ ስለ ዝነበራ ንሄኖክ እቶም ኣንጻርና ጋንታ እቶም ኣንጻር ጋንታ ከዓ ሄዲንግ ንፉዓት ስለ ዝነበሩ ናብኦም ጥራይ ይኸይል ነይሩ ክቕየር ነይርዎ ሕጂ መጥቃዕቲ ተፈኒ ነይሩ ግን ላዕሊ ጥራይ ኮነ ሓደ ሄኖክ ጥራይ ኮነ ሓደ ሄኖክ ከዓ ነበይኑ ዝገብሮ ነገር የለን ስለዚ ብሓፈሻ ግን እታ ጋንታ ከምዚኣ ቀድንያ ልምምዳ እንዳቐፀለት ተኸይዳ ኣብቲ ናይ ምጥቃዕ መዋሃድ ጌራ ስለ ትቐርብ ነዳሕራይ ኣምንዮ ኸይዳ እውን ዝናዓቕ ውፅኢት ኣይተምፅን እያ ዝብል ግምት ኣለኒ እዛ ቀዲሙ ተቐየረ ከምቲ ኣቶ ብርሃነ ዝበሎ እዮብ ግርማይ እዩ እዮብ ግርማይ ክሳብ ክንደይ ፀላዊ ኮይኑ ቀሪቡ ነይሩ ኣብዛ ፀወታ እዚኣ እወ ኣብተን ዝረኽበን ኳዕሳሱ ፅቡቕ ቢልድ ኣብ ገብር ፀኒሑ እንታ ንሄኖክ ዘቐበሎ እውን እሱ እዩ ሕጂ ፅቡቕ እዩ ፅቡቕ እዩ ከመዘኒ እዩ ግን ቁሩብ ርእዩ ስለ ዝኣተወ ዝያዳ ክንቀሳቐስ ፈቲኑ ማለት እዩ ፅቡቕ ሃገራዊ ጋንታ ኤርትራ ኣብ ፀወታ ካልኣይ እግሪ ኣብ ናሚብያ ይኾን ኣሎ ክሳብ ክንደይ በዳሂልና ንግምት ፀወታ እዚ ካብ ዓድኻ ወፂኻ ትፃወቱ ኩሉ ግዜ የሸግረካ ምዃኑ ርዱእ እንድዩ እንተኾነ ግን እዛ ጋንታ ዝረኣናያ ኣብንዮ እዞም ሕጂ በዛ ሕጂ ዘላ ጋንታ ናይ ኤርትራ ክንግምታ ይንኽእል ኢና ምክንያቱ ሓፂር ግዜ ናይ ውህደት ግዜ እዩ ነይርዋ ስጋብ ሕጂ ካልኣይ እግሪ ትፃወት ግን ትውህደታ ክጠናኸር ስለ ዝኽእል ውፅኢቱ ካብዚ ናይ ሎሚ ዝሓሸ ይኸውን ዝብል ግምት ኣለኒ ናይ መወዳእታ ሓሳብ ወይ ቃል ተለካ ዕድል ክበካ መዓሾ እወ ሕጂ ንሕና ኣፍሪቃውያን ከም ምዃንና ምስ ኣፍሪቃውያን ኢና ንፃወት ኣብዚ ኣካላዊ ብቕዓት ቁርብ ይጎድለና ኣሎ ኣብ ኣካላዊ ብቕዓት ኣበርቲዕና ክንሰርሓልና ክንጎይን ክንጓነፅን ተኽኢልና ጥራይና ምዚኦም ተወዳደርቲ ክንከውን ንኽእል ራይ የመስግነኩም ኣቶ ብርሃነ ከምኡ ድማ መዓሾ በረ ይቐኒልና ዝኸበርኩም ተዓዘብቲ ሕጂ ድማ ኣሰልጣኒ ሃገራዊት ጋንታ ኤርትራ ኣቶ ኣለም ሰገድ ኤፍሬም ኣብ ጥቓ ይርከብ ኣሎ 9 ደቂቕ ከመይ ነይሩ ሓፈሻዊ ናይ ፀወታን ካልእን ሪቶ ክበና እዩ ኣለም ሰገድ ክልተ ብሓደ ሃገራዊት ጋንታ ኤርትራ ምዘካየደቶ ናይ ምድለዋት ግዜ ከመይ ይዐቀን ወታዩ ብጀካቲ ናይ ኣንደር 20 ዝገበርናዮ ጋባቶም ገለ ክፋል ፅቡቕ ስራሕ ሰሪሕና ኣሎም ኢና እቶም ዓበይቲ ዝዓወስናዮምን እቶም ካብ ደገ ዝመፁን ሪኢኻ ግን ወላ ሓንቲ ግዜ ስለ ዘይነበረ ነቲ ምውሃድ ቁርብ ፀልይዎ ክኸውን ይኽእል እዩ በዚ መንፅር ክትሪኦ ከለኻ ምስቲ ሕፅረት ግዜናታቶም እቲ ጋንታና ተፃወተተሉ መዓልቲ ፅቡቅ ፀወታ ፅቡቅ ምንቅስቃስ እዩ ነይሩ ኣለም ሰገድ ካብ ወፃኢ ዝመፁ ተፃወቲ ኣብ ሕቑፎኻ ኣብዘን ዝሓለፋ መዓልትታት ነይሮም እዮም ክሳብ ክንደይ በዳሃ ነይሩ ነዞም ተፃወቲ ምስ ናይ ውሽጢ ሃገር ምውሃድ ወቲ ቀንዲ እቶም ትሽዓተ ብድሮ ናይ ፀወታና እዮም ስለዚ እዚ ሓንቲ ዓብይ በዳሂ ዝገብሮ ነገር ምክንያቱ ተፃወቲ ክመፁ ከለዉ ኣትሊስት ሲ ካብ ፕሮፌሽናል ተኮይኖም ካብ ሰሙን ኣትሊስት ክመፁ ኣለዎም ብፍላይ ከዓ ምዞም ሕጂ ንላለዮም ዘለና ኤርትራውያን ኣሕዋትና ቅድሚ ሕጂ ናይ ሌላ ዝኾነ ይኹን ኣይነበረና ብጀካ ናይ ዮናስ ናይ ሳሚዮማ ማለት እዩ ናይ ሄኖክ ከዓ ስለዚ ቀንዲ ውህደት ናይ ጋንታ ኣብ ሌላ ናይቶም ካራክተራት ናይቶም ተፃወቲ እውን ወሳነ ስለ ዝኾነ በዚ መጠን እዚ ቁርብ ፀልይዎ ኣሎ ማለት እዩ በዳሂ ከዓ ነይሩ ማለት እዩ ኣለይ ናይ ካልኣይ እግሪ ፀወታ ኣብ ናሚብያ ይኸውን እዚ ፀወታ እዚ ከመይ ዓይነት ብድሆ ክኸውን ኢልካ ትግምት ምክንያቱ ኣብ ዘይሜዳ ክልተ ጎል ኦልሬዲ ኣትዩ ኣሎ ስለዚ ክሳብ ክንደይ ሃገራዊት ጋንታ ነዚ ናይ ካልኣይ እግሪ ፀወታ እዚ በዳሂ ኢልካ ወይ ብስነ ልቦና ደረጃ እንታይ ዓይነት ምድላው ትገብር ኣሎ ኢልካ ትግምት ሕጂ ኣነ በቲ ተፃወትና ዝረኣይዎ ብቕዓትን ክእለትን ዋላ ዕጉብ እኳ ተኾንኩ በቲ ፀወታ ግን ገና ሕጂ እውን እቲ ዝነበሮም ጥርዚ ዝበፅሕ ዝነበረ ናይ ምዕዋት መንፈስ ነይሩ ሕጂ ቁርብ በዚ ዝረኸቦ ውፅኢት ምናልባሽ ንእሽተይ ምትንኻፋት ክህሉ ይኽእሉ ስለዚ ነዚ ኣብ ግምት እቲና ኣብቲ ስነ ኣእምሮዊ ስራሕ ሓደ ካልእ ምናልባሽ ዝተርፈና ነቶም ዝተርፉና ካልኦት እውን ከመይ ጌርና ንጥምቶም ንሪኦምን ርኢና ከመይ ጌርና ኣዋሂድና ንስራሕ ኣብዘን ዘለዋና ሓፀርቲ ግዜ ሓፀርቲ እየን ሕጂ እውን ግን
تعصف زغونه سرح نمسرح زغونه ጻዕሪ ከነካይድ ኢና ማለት እዩ ብዘይካ እዮም ግርማይ ካልእ ዝቐየርካ ተፃወታ የለን 9 ደቂቃ ኣብ ሜዳኻ ወይ ድማ ብዓድኻ ንዘሎ ረብሓታት ከሲብካ ኣለኹ ንብል ንኽእል ዶ ሕጂ እቲ ዝምርኮስ ኣበይ እዩ ኣብቲ ውሽጢ ናይቶም ተፃዋቲ ዝነበረ ምንቅስቓስ እዩ ዝምርኮስ ሓደ ፀዋታ ይትቀይር ትኽእል ኢኻ ከይቀየርካ እውን ክትውድእ ትኽእል ኢኻ ግን ኣጋጣሚ ኮይኑ ሓደ ባዶ እንዳተመራሕና ከለና ነዛ ፀወታ እዚኣ ንምቕያር ኢልና ዝሓሰብና እዮም ላእተናዮ ካልኣይቲ ጎል ብናትና ተፃዋታይ ተመዝጊባትና ማለት እዩ እዚኣ ሓንቲ ካብተን ነቲ ስራሕ ዝተሓስበ ሓንቲ ዕንቅፋት ኮይና እያ ማለት እዩ እቲ ካልእ ሰብ ዝረኣናዮ ግን ኣዝዩ ምንቅስቓሱ ፅቡቅ ምንቅስቓስ የርኢ ስለ ዝነበረ ነዚኦም ዳይሬክትሊ ንኽትቅይሮም ኣፀጋሚ እዩ እቲ ዝነበረ ግዜ እውን ኣዝዩ ሓፂር እዩ ኩሎም ከዓ ኣብ ድሓን ምንቅስቓስ እዮም ነይሮም ማለት እዩ ኣለይ ዝሓየለ ጎኒ ሃገራት ጋንታ ኤርትራ ኣበየናይ ሽነኺ እወ ሕጂ እቲ ቀንዲ ኣብ ስኮር እንዲና ንፅዕር ዘለና እቲ ቀንዲ ድኽመታት ንሱ እዩ ነይሩ እቲ ምክልኻልና እውን ገና ምስዞም ዓበይቲ ብፍላይ ብደረጃ ዓበይቲ ብዙሕ ዝተሰርሓሉ ነገር የለን ግን ኣብቲ ናይ ዝሓለፈ ናይ ኣንደር 20 ዘተኣማምን ነይሩ ገለ ክፋሎም ጥራሕ ስለ ዝተፀንበሩ ብዚ ኣብቲ ናይ ምውሃድ ፀገም ንእሽተይ እቲ ኦርጋናይዜሽን ገና ክስተኻኸል ዘለዎ ነገራት ኣሎ እቲ ዝሓየለ ጎንና ግን እቲ ማእከል ምክፍፋል ናትና እሱ እዩ ማለት እዩ ክዕረ ወይ ድማ ዕዮ ገዛ ኣለኒ ትብሎም ወገን ካይና እዩ هو بمتونو مزا حج زرعنا يعني هاجراويت كانتا أب مكلخال بمتونو نيشتي تجاناتات مكبار ويدما نتي زنورو جيجاتات نمرام كم فتنينا كله لما نقلمي تاب كايدانا نزوم كان تحجون أين فلتهم لينا نيرنا حجيجن رينا يا مالنا أب نيكست تايم كا معنا بزرب بحق باب سلتي عزنا نتي زي مثلا زلوا كم يجرنا هنحوت له نصرح علينا مالك. أنا مسكر بس قاطع مزينا بحزبي وين بتعذبت تمحل الفملات لك عدد كبكة. هو أنا أقول لك زي حزبنا مزدق فناي تعذبي بفلا أفكاري خوش أجري كل جزء هو مسبلين هاجراويت كانتنا بستغل متنكات زكالهم نزا كانتنا أنا مدقف بزح سعرهم يوم أتي وتيت كم زين نريو مالتنا يكوعس نجر نبرة بحنا يتغيرن نمساجن نبرة بحنا غيرنا نتعذبي زحقوسو وتيت حزنا المسجد تسفى نقبل اللي تبعد مني لك يغني لي زي خبركم تعذبتي كم زي كتعذب وصنعكم 9 هاجرا غانتا ايرترا ناني بانك كايدو صنعها بعاوت هاجرا غانتا ناني باك لتبع حد تزازي مولو سلام كتالكم ازينا مسكن اب قوامي ستوديونا ملسكم بوغناي سلام